ሃሌሉያ። ከመይ ቀኒኹም? ጎይታ ይባርኩም። ኣሜን ዶ? ቁሩብ ጎይታ ዶ ክዛረበና ጸኒሑ? ኣሕዋተይ፣ ናይ ብሓቂ ሎሚ ኸዓ ብሓድሽ ኣርእስቲ እየ መፅየ ዘለኹ። እስከ ብጥቓኻ ደሎ ብመንፈስ ተመላእ በሎ። እስከ ብመንፈስ ተመላእ፣ ብመንፈስ ተመላእ። ኣጸቢካ ብመንፈስ ዲኻ ትመላለስ በሎ እስከ። ወይስ ብስጋ ድዩ ወይ ብነብስኻ? That's how it is። እስከ ተዛረቦ፣ ጽቡቅ ጌርኩም ተዛረቡ። ሓው ብመንፈሰይ ስለ ድሪኦ ደሎ እየ። ኣሕዋተይ፣ ሎሚ ትርድ በለ መልእኽቲ ደለኒ ኣብ እግዚኣብሔር እዩ። ንሰብ፣ ንኣምላኽ እምበር ንሰብ ኣይፈርህን እየ ከም ዝድበልኩም። ሰብ ኮሪ ዋላ ሓንቲ ይገብረካን እዩ። እግዚኣብሔር ግን ምሳኻ ተኾይኑ ዋላ ሓንቲ። ሶ፣ ሎሚ ክዛረበ፣ ካብ ድሕጅም ክዛረበ፣ እግዚኣብሔር ብዙሕ ግዜ መልእኽቲ ይህበኒ እዩ። ሱቕ ኢለ ዓቂረ ነይረ። ሎሚ ክዛረበ መወዳእታ ቀሪቡ እዩ። መንፈስ ቅዱስ ድዛረበ ንክዛረበ ጎይታ ይመጽእ ኣሎ። ኣሕዋተይ፣ ቤትኤል ቸርች ዕድለኛታት ኢና። ሲሪየስሊ፣ እግዚኣብሔር ደይብላ ቸርች ብዙሓት። እግዚኣብሔር ደይብላ፣ ናይ እግዚኣብሔር መስቀል ናይ ክርስቶስ ተሰቒላ ኮላ እግዚኣብሔር ደይብላ ቸርች፣ እግዚኣብሔር ደይፈልጣ ብዙሓት እየን። ሲሪየስሊ ድብለኩም ዘለኹ። ሶ ሎሚ እግዚኣብሔር ንኣኻትኩምን ብፌስቡክን ብዩቱብን ትከታተሉንን ኣምላኽ ባርኩም። እግዚኣብሔር ድብለና ደሎ፣ እዚ መንፈስ ድብሎ ደሎ ንስማዕ። ኣሜን ዶ ኣሕዋተይ? ሶ መንፈስ ተመልኡ ይብል። ሶ መንፈስ ተመልኡስ ንሰምዕ ኢና ኣይኮነን? መንፈሳዊ ኢና ነምሽ? እስከ ነብስኹም ሕተትዋ፣ ብመንፈስ ዶ ትመላለሱ? ብመንፈስ ዶ ንመላለስ ኣለና? መንፈስ ቅዱስ ንእዘዞ ዶ? ዝበልካዮ ዶ ንብል? እ? መንፈስ መሊእና ደሎ ሸረኽረኽ ድብል ኣሎ ዶ? እ? ኣሕዋተይ፣ ናይ ሃዋርያት ግዜ ዘይምለስ ንምንታይ? መንፈስ የለን። ድርቀት ሜትና። ድርቀት፣ ድርቀት፣ ድርቀት። ቃል ጥራይ፣ ቃል ፊደል እቲ ድቐትል። ድርቀት፣ ድርቀት፣ ድርቀት። ሎሚ ካብ ድርቀት ከውፃና እዩ። ኣሜን። ኣሜን ዶ ኣሕዋተይ? ብፍላይ ኣሜሪካ ደለና። እግዚኣብሔር ኣብዚ ምስ መጻና ረሲዕና ኢና። ኣይኮነን ድዩ? ኣብ ኬንያ ኮይንካ ተደቢልካ ካብዚኣ ቤተክርስትያን ኣይወፅን እየ። ኣይኮነን ድዩ? ምስ ዋርድያ እንዳተባኣስካ ለይቲ መጺኻ ክሳይ ትገብር ነርካ። ኣብዚ ምስ መጻኻ ጸሎት ፕሮግራም ኣሎ። ሓንቲ ጉዳይ እንድያ ነይራትኒ። ረቡዕ ረቡዕ ይሓስባ እሞ ናብ ገለ ኸይድ። ኣይኪድኒ። ይሓስባ እሞ በቃ እስኪ ኣይትኾነለይን እያ። ኣይ ሲሪየስ። ኣንጠልጢሉ ደምጻእካ ኣምላኽ ሲ ሰሙን፣ ክልተ ሰሙን፣ ወር፣ ኣዋርሕ ትድፋእ ነበርካ ኣብቲ ክስታይ ሲ። ኣብዚ እንታይ ኮንካ ኣለኻ? እኮ በቃ ሰንበት ክመጽእ ሓስብ እሞ በቃ ኣይትጥዕመኒ እያ፣ ገለ ትብጻሕ፣ ገለ መጸኒ። ኣዩ ኪድኒ። ሎሚ ትላገጽ። Don't joke with Jesus. Seriously. ምስ መንፈስ ቅዱስ ኣይትላገጽ። ኣነ ኣብ መንፈሰይ ብዙሕ ነገር ርእየ ኣለኹ። ንመንፈስ ቅዱስ ተላገጸ ኣብ ቅድሜኻ ክትሪኦ። ኣይትሪኦ እንትኸውን ሕጂ ኣብ ቅድሜኻ ክንጸንሓካ እዩ። ሶ ሎሚ ንሕና ዕድለኛታት ኢና፣ ንዓይ ንኣኻትኩም ኣብዚ ከም ዘረብና። ኣሕዋተይ፣ ሲሪየስሊ። እግዚኣብሔር ነዚ ቤት እዚ ደቀራረቦ ነገር ኣሎ ከም ደሎ ትፈልጡ ኢኹም፣ እሺ? ክሳዕ ድሰገድና፣ ክሳዕ ደምለኽና፣ ክሳዕ ተኣዘዝናዮ፣ እዚ መንፈስ እዚ ኣብዚ ክመጽእ እዩ። ሲሪየስሊ ኣሕዋተይ፣ 2 ዓመት ኮይኑ ኣሎ ከምኡ ከም ዝበሃል። ተለይ ተኣዚዝና ይኾን ኣብ ካልእ ክንከይድ። መንፈስ ቅዱስ ድብሎ እዩ ዝዛረበልኩም ደሎ። ንሕና ድፍእ ኢልና ክንደልዮ ኣለና። ኣይኮነን? ደድሕሪ ማኪና፣ ደድሕሪ ገዛ፣ ደድሕሪ ንብረት፣ ደድሕሪ ትምህርቲ፣ ደድሕሪ ናህና ተለይ ኮይኑ ንመንፈስ ቅዱስ ደድሕሪኡ ድኸይድ ሰብ ኣነ ይረኣኹን። ልክዕ ድዩ ኣሕዋተይ? ብፍላይ ኣብ ኣሜሪካ እሞ ግደፎ በቃ። ደይከኣል እዩ ዝመስለና። እቶም ኣብ ኤውሮጳ ደለዉ እኮ ግዜ ኣለዎም። እቶም ኣፍሪቃ እሞ ግዜ ኣለዎም። ንሕና ኸ? ብቐዳማይ ኣማን ከማን ዘኪርዋ ነይሩ። ቅድሚ ሕጂ ነገርኩም ኣምላኽ ዘከረኒ። 2 hours and 40 minutes ናይ የሱስ እያ። መንፈሳዊ እንተተባሂልና ኸ ብመንፈስ ክንመላለስ ኣለና። ብዙሓፍ ኮፍ በዚሑና ደሎ፣ ምንጋፍ የለ፣ ፕሮፌሲ የለ፣ መልእኽቲ የለ። ቃሉ የናግፈና ደሎ፣ ጽቡቕ። ጸጉ ተተገልጸ፣ ናይ ቃሉ ህይወት ተተገልጸ፣ ናይ ቃሉ መንፈስ ተተገልጸ፣ ኣሕዋተይ፣ ጽቡቕ ኣይኮነን? That's why ሎሚ ልበይ ነፊሐ ኣቦይ ድበለን ዝዛረብ ዘለኹ። እስከ ጣቕዑ ንጎይታ። ኣቦይን ኣቦኹምን፣ እዚ ሰማይን ምድርን ከምዚ ገይሩ ኣንጠልጢሉ ደሎ ማለት እዩ። ሶ ሎሚ ትርር ዝበለ መልእኽቲ እዩ። እዚ መልእኽቲ ድወሰዶ ይውሰዶ፣ ሳክት ድኾነ መልእኽቲ እዩ። ከም ማንኛውም ድበሎ ኸዓ እግዚኣብሔር ይሓግዝካ። ሶ ኣሕዋተይ እንታይ ድብል ዘለኹ? መንፈስ ቅዱስ ኣሩ ዓንቶ ክሳይ ትገብር ከላ ብጣዕሚ ተወቂሰ በቃ። እዚ ኩሉ ድገበረልና ኩሉ ረሲዕናስ፣ እዛ ሕጂ ደይብልና ነይራስ፣ ኣበይ ኣሎ እቲ ገዛ፣ ኣበይ ኣሎ እቲ ኣርማድዮ፣ ኣበይ ኣሎ እቲ ፊስቶ ክንብል ንውዕለና። ሓቂ ድዩ? ቀደም ግን ኣብቲ እንዳ መዳዲ እንዳ ገለ በቃ፣ ኣምላኸይ ኣሜሪካ ተደይ ወሲድካኒ ካብዚ ኣይወፅን እየ ንብሎ ነርና። ከም ያዕቆብ ተቐይርና። ተደይ ባረኸ፣ እስከ ባረኸካ ይወደይ። ይደሓን። ኣብዚ ምስ ኣምጻእካ ኣምላኽ ቡሩኽ ከምቲ ኣንተ ይበሃሎ ነበረ። ብጣዕሚ ኣነ ኣሩ ትዛረቦ ነበረት ግርም ይብለኩም the whole week ኣነ ሜዲቴት ዝገበርክዎ ነገር እዩ። ኣብዚኣ ምስ መጸና ኮይና ደኣ፣ እንዴ፣ የሱስ፣ የሱስ እሞ ሓንሳብ ሓንሳብ ዝክሮ። የሱስ ፈልጦ፣ ቀደም ፈልጦ ነይረ እንዳ መዳ። ሲሪየስሊ፣ ኣሕዋተይ፣ መንፈስ ቅዱስ ብጣዕሚ፣ ብጣዕሚ፣ ብጣዕሚ ግሪቭ ኢና ንገብሮ። ነጉዮ፣ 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 ነጉዮ። ብምንታይ? ብኹሉ። ኣይንመጻደቕ። ሎሚ ልብና ከፊትና ንኣምላኽ ንስማዕ። ኣይኮነን ድዩ? ብዓና እዚ ነብስኻ ምምጽዳቕ ኣብዚ ዓዲ ብጣዕሚ በዚሑ ደሎ። ኣነ ዋላ ሓንቲ ጽቡቕ እየ ደለኹ ተይለ ዋላ ሓንቲ ክመሃር ኣይክእልን እየ። That's why ሎሚ ኣሕዋተይ ሎሚ ክግስጽ እዩ መንፈስ ቅዱስ ብኣ ገይሩ፣ ክመክር እዩ፣ ክንሰምዖ ኣለና። እዚ ነቶም ዕድለኛታት እዩ ዝበሃል ዘሎ እምበር፣ ኣነ ክርስትያን እየ ኢለ መሰንበት መፅየ፣ ረቡዕ መፅየ ወድኣኩ፣ ግን እግዚኣብሔር ደይፈልጠና ካብ ብዙሓት ኢና። ሎሚ ግን እግዚኣብሔር ጽቡቅ ገይሩ ክላለየና። ኣሜን ዶ ኣሕዋተይ? ሶ ብመንፈስ ተመልኡ ክበሃል ከሎስ እንታይ እዩ? ምእንቲ እዚ እቲ ፍቓድ ጎይታ እንታይ ምዃኑ ኣስተውዕሉ እምበር ዓያሱ። ፍቓድ ጎይታ ተደይ ፈሊጥካ ሱቕ ኢልካ ናብዝን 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 ኣብቲ ስራሕ ትቕይር፣ ኣብቲ ትምህርቲ ትቕይር፣ ኣብቲ ገዛ ትቕይር፣ ዋላ ሓንቲ። ኣምላኽ ግን እዚኣ እታ ገዛኻ፣ እዚኣ እታ ሰበይትኻ፣ እዚኣ ክስታይካ፣ እዚኣ ኢሉ ደርእየካ ኣምላኽ እዩ ደሎ። ልክዕ ድዩ ኣሕዋተይ? ኩላ። That's why ነዞም ደቅና፣ ነዞም ደቀይ፣ I love them so much that ኩሉ ሰብ የጠንቀቖም። ካብ ኣምላኽ ከይትፍለይ። ካብ ኣምላኽ ተፍለ ኣሂልካ እዩ። You are outside the circle, you are outside the Jesus ማለት እዩ። ሕጂ ኣሕዋተይ፣ እዚ ድብሎ ደለኹም እንታይ እዩ? ምኽሪ ኣምላኽ ደይፈለጥና ጎይናስ እንታይ ይገብረልና? ታኒካ ማኒካ ክትኣሪ ትውዕል በቃ። ኣይኮነን ድዩ? ሙሴ ታኒካ ማኒካ ኣይዓረየን፣ ሙሴ ዳዊት ታኒካ ማኒካ ኣይዓረየን፣ ማንም ማን ኣይዓረየን። ኣይኮነን ድዩ? ንሕና ኢና ንኣሪ ደለና። ኣይኮነን ድዩ? ኣብ ዘመኖም ናቶም ገይሮም ከይዶም። በዓል ጳውሎስ ነብሰ ቀተልቲ ዝነበሩ እንታይ ኮይኖም? ሰባት ድሓን ኮይኖም 13 መጽሓፍቲ ጽሒፎምናስ ብኦም ዋይ ጳውሎስ ክንብል ኣለና። እንታይ በሊዑ? ኣነ ከምኡ እየ ድብል። እንታይ ውሒጡ? እንታይ ዓይነት መንፈስ እዩ? ጎይታ ነዚ ደይትበኒ እዚ መንፈስ እዚ ቅብጽ ኣቢለ ካብዚ ሰልፊሽነትን ክስታይ እንደውጻኒ። ኣይኮነን ድዩ? ካብ ዕሽነትን ካብ ዕሽለነትን እንደውጻኒ። ኣሕዋተይ፣ ኣብ ክርስትና ኣይሕባኣልኩም ብዙሕ ነገር ኣሎ። ዳይፐር፣ ብዳይፐር ኣሎ፣ ፕሪኬ፣ ኪንደርጋርደን ኣሎ፣ ቀዳማይ ክፍሊ ኣሎ፣ ካልኣይ ክፍሊ ኣሎ፣ ሳልሳይ ክፍሊ ኣሎ፣ ራብዓይ ክፍሊ ኣሎ፣ ሃይ ስኩል ኣሎ፣ ዲግሪ ኣሎ፣ PhD ኣሎ። እቲ ግሎሪ ኣይውዳእን እዩ። ንክርስቶስ ኣይንበጽሖና፣ ግን ክንከይድ ኣለና። ኤቭሪ ዴይ ግሮ ክንገብር ኣለና። ሶ ኣሕዋተይ፣ እንታይ ኢና ንብለና? ምእንቲ እዚ እቲ ፍቓድ ጎይታ እንታይ ምዃኑ ኣስተውዕሉ እምበር ዓያሱ ኣይትኹኑ። ክንደይ ኢና ብፍቓድ ኣምላኽ ንመላለስ? ክልተ ግዜ ምስ ሓተትካዮ ከላ በቃ ብናተይ እየ ክኸይድ ኢልና ኢና ንኸይድ። ልክዕ ድዩ? ዝርገት ኣለዎ እሞ ብወይኒ ኣይትስከሩ፣ ግናኸ ብመዝሙርን ብምስጋናን ብመንፈሳዊ ቅኔን ብልብኹም ንጎይታና እናተቓነኹምሉን እናሰገድኩምሉን ንሓድሕድኩም እናተዛረብኩምን እናተዘራረብኩምሉን መንፈስ ይምላእኩም። ኣሕዋተይ፣ እዚ ንዓይ ኢልኩም ስምዕዎ። ኣነ ቀዳማይ ክሰብኽ ከሎ ንዓይ ኢለ ዝሰምዖ ኣህ ኢለ። ምኽንያቱ ጎይታ ኢየሱስ ብኣና ተዳኺሙ እዩ። በዚ ናይ ዘመን ዘለና ክርስትያናት ተኣድም። Follower of Christ፣ ስመ ክርስትያን በዚሕና ኢና። ስመ ክርስትያን በቃ ትመጽእ፣ ክስታይ ትገብር፣ በቃ ኮኔክሽን ኣለካ ዶ? ኣብ ዓለም ዝነበረ ኣብ ቀረባ እዋን ኣሎ። እዚኣ ክገልጸልኩም እየ። ዝርገት ኣለዎ እሞ ብወይኒ ኣይትስከሩ። ወይኒ እንታይ ማለት እዩ? ናይ ዓለም ኣይትስከሩ። ብኣቕሓ ኣይትስከሩ፣ ብገለ ኣይትስከሩ፣ ብቢራ ኣይትስከሩ፣ ብገለ ጥራይ ኣይኮነን። ብዓለም ደበለ ነገር፣ ብንብረት ድዩ፣ ብሓዳር ሓልዮት ድዩ፣ ብገለ ኣይትስከሩ። ኣነ ቋንቋ ተወድኦ ኮይኑ ይስምዓኒ ጎይታ። ኣይትስከሩ። መመሊስና ንሰክር። መመሊስና ናይ ከለ ክበሃል ከሎ ናይ ዓለም ናይ ገለ እወ እንታይ ደኣ ገለ ኢልካ ብል ንጸሊ እሞ ገለ ምስ በልካዮስ፣ ኣብ ሓደ ቦታ ደኣ ብጽሓለትኒ ደኣ ሕጂ ደኣ ብጽሕ ኢለ ክመጽእ እየ እምበር ናይ ብሓቂ ሓንቲ መዓልቲ ክንጽሊ ኢና ይብለካ። ኣሕዋተይ፣ we are joking with our life። ሰለስተ ወሊዱ፣ ኣርባዕተ ወሊዱ፣ በዚኣ ገይሩ ከይዱ ቀሊል እዩ። Trust me፣ ኣብ ቅድሚ ኣምላኽ ይነግረኩም ደሎ። ሰለስተ ወሊዱ፣ ተመርዕዩ፣ እከለ ትበሃል። That's it። ከምዞም ኣብ ዓለም ደለዉ ተጻሓፎስ እከለ እከለ ነይሩ፣ ከምዚ ነይሩ፣ ከምዚ ደቂ ነይሮሞ፣ ተወዲኡ። እዚ ድዩ ክስታይና ወይስ ብክንደይ ብኣና ክንደይ ተዘይሩ? ኣይኮነን ድዩ? እዞም ፓስተራት ሕጂ ኣብ ዓድና ብጣዕሚ እዮም ደኹርዑኒ። ዋላ ክንደይ ነገር ንበሎ እምበር ክንደይ ነገር ኣነ ሕጂ ኣብ ደቨር ከድ ከሎ እከለ ከምዚ እኮ እዩ ናይ ድሕነት ምሂሩኒ፣ እከለ ናብ ጎይታ ኣምጺኡኒ። ደስ ኣይብልን ኣሕዋተይ? ቀሊል መስል ይኽእል። That's why ኣሕዋተይ ሎሚ እግዚኣብሔር ዝዛረበና ደሎ ዝርገት ኣሎ እሞ ብወይኒ ኣይትስከሩ። ኣነ ሕጂ ሪሰርች ክገብር ከለኹ ኣብቲ ናይ ጣዖት ኣብቲ ኤፌሶን፣ ናይ ኤፌሶን እዚ ትኽስታይ 5:17 18 ኣብኡ እንታይ ነይሩ? ጣዖታት ነይሮም። በቃ ክሰኽሩ ኣለዎም። ኣይገርመክ? ክዝምዉ ኣለዎም። እቲ መስዋዕቲ እዩ። ክዝምዉ፣ ክሰኽሩ፣ ገለ ክብሉ፣ ነታ ጣዖት ከሐጉሱ ማለት እዩ። ሕጂ ባክግራውንድ ተሪእኽሞ ንኦም እንዳረኣየ እዩ ኣይትስከሩ ድብሎም ደሎ። ነቶም ሰብ ኤፌሶን፣ ኤፌሶን ከዓ ምዕምርቲ ከተማ እያ ነይራ። ዝርገት ኣለዎ እሞ ብወይኒ ኣይትስከሩ። ግን ሃ ብመዝሙርን ብምስጋናን ብመንፈሳዊ ቅኔን ብልብኹም ገለ ድብሎ ትፈልጡ ዲኹም? ናቱ ሙዚቃ ነይሮም። እዚ ሂፕ ሆፕ ንስዕስዓሉ ነበርና ማለት እዩ። ሂፕ ሆፕ፣ ራፕ፣ ሮክ፣ ገለ መለ ኩሉ ዝስዕስዕሉ ነበሩ። በቃ ነታ ክስታይ፣ ነታ ጣዖት ንኣይ እዮም ዝስዕስዑላ ነይሮም። ሕጂ እንታይ እዩ? ከምኡ ካብ ትገብሩስ ንኣምላኽ ሳዕስዑ ማለት እዩ። ሕጂ እዚኣ እንታይ ኣምፅኣ ኣሕዋተይ? ግን ሃ ብመዝሙርን ብምስጋናን ብመንፈሳዊ ቅኔን ኣብ ዓለም ድነበርኩም ትፈልጡ ኢኹም። ሰኽራም ምስ ገበረ፣ ቁሩብ ከዓ ክንስሕቕ። ሰኽራም ምስ ሰኸረ ኣየድልዮን እዩ። ብክላሲካል ስሕቕ። ብክላሲካል ስዕስዕ። ትልካዮ የለን እኮ፣ ክላሲካል እዩ። የለን፣ ኣብ ካልእ ዓለም እዩ ዘሎ። የለን፣ ልክዕ ድዩ? ብክላሲካል ይስሕቕ። ኣነ ስለ ዝነበርኩ ኣለኻ ርዳእኒ። እንታይ ደኣ ኣወይ? መሪሳ፣ እቲ ቢራ፣ እቲ ገለ፣ እቲ ኮለ እንታይ ኣስኪርዎ ኣሎ። ንሕና ኣብ ምንታይ ክንሰክር ኣለና? ብመንፈስ ቅዱስ። ብመንፈስ ቅዱስ ዝሰኸረ ሰብ ኣብዚ እግዚኣብሔር ሲ ክበሃል ከሎ ገና ከሓሰብካዮ ሲ ኣይኮነን። ኣብ ነገር እታ መዝሙር እኮ ተረዲኣትካ እዩ እግዚኣብሔር ሲ። ሓዊ ኣይሕባእን እዩ፣ ቅብኣት ኣይሕባእን እዩ፣ መንፈስ ኣይሕባእን እዩ። ልክዕ ድዩ? ኣይሕባእን እዩ። That's why ሓንሳብ ሓፍ ንብል፣ ሓንሳብ ከዓ ፈጠቕ። እዚ መዝሙርስ ከመይ እዩ በጃኻ? ከመይ እቲ መዝሙር፣ ከመይ እቲ ዘማረ፣ ከመይ እቲ ክስታይ? ካብ መን እዩ? ካባኻ። ረሲንካ ተመጺኻ ኣብዚ እንታይ ማለት መንፈስ ቅዱስ ስለደለካ ንኩሉ ዓርዩ እዩ ዝስምዓካ። ነዱ ኩሉ፣ ነቲ መዝሙር፣ ነቲ ቃል ኣምላኽ፣ ነቲ ጸሎት ኩሉ ማለት እዩ። ሓዊ ልክዖም ዶ? ዝሰኸረ ሰብ ብመንፈስ ከዓ ከምኡ እዩ። ዝሰኸረ መንፈስ በቃ ኣብዚ ዋዓይ ከለ መዝሙር ኣይጅመርን እዩ፣ ቃል ኣምላኽ ኣይጅመርን እዩ፣ ጸሎት ኣይጅመርን እዩ። ፍቕሪ ብፍቕሪ ኣታ ሓወይ ከመይ ደኣ ጠፊእካ? ዋተይ፣ this is serious message። ሰኽራም ብኻልእ ነበርና ቀደም፣ ሎሚ ከዓ ብምንታይ ክንሰክር ኣለና? ብመንፈስ። This is serious ኣሕዋተይ። ብመንፈስ ተደይ ተቓጻጺናስ ኣየናይ ደኣ እዩ እቲ ክርስትያና? ኣይኮነ ድዩ? ክርስትናስ ኣበይ ደሎ? Seriously፣ ሎሚ መንፈስ ቅዱስ ጽቡቕ ጌርካ ዛረቦም ስለ ድበለኒ ናይ ብዙሕ ዓመታት ክዛረበኩም እየ። ዛረባ እየ። ኣበይ ነርካ ኢለዮ። Every day ኣምላኽ ክድይብ ከለኻስ ኣበይ ደኣ ነርካ? ከምዚ ፓስተር ጎይቶም ድበሎ ድይብ ምስ በልካስ ካልእ መንነትካ ርእየካ። ጻዲቐ ገለ መለ ኣነ እኮ ደሓን እየ ክትብል ደርካስ ግለ ሃቢሉ ምስ ረኣኻ የለኹን ትብል። እንታይ ኢና ንብል ኣሕዋተይ? ብዝርገት ደይኮነስ ብምንታይ ክንገና? ብመንፈስ ክንሰክር ኣለና። ሕጂ ነዚ ኣርእስቲ ደምጻኹሉ ምኽንያት እንታይ ኣሕዋተይ? ሎሚ እዚ ንህይወትኩም ትመሃሩሉ እየ። ኣነ ንህይወተይ እየ ተማሂረሉ። ሰሚዕና ክንከይድ ቀሊል በቃ። ኣነ ሓንቲ እንታይ ድብል ደሎ ግን ንህይወትና ነገርና። ኣነ ነዞም ቆልዑ ከመይ ድብሎም? ብመንፈስ ቅዱስ ተላጊጽኩም፣ ብቃል ኣምላኽ ተተላጊጽኩም፣ ብኢየሱስ ተተላጊጽኩም ኣኺልኩም እዩ። ካብ መስመርኩም ኣውፂኡ ደጽድፈካ ሰይጣን መሊኡ ደሎ። ልክዕ ድዩ? That's why every time ንኣና ኮይና ንሰብ ክንከውን ድሕር ኮይና እንታይ ክንገብር ኣለና? መንፈስ ክንምላእ ኣለና፣ ብመንፈስ ክንቀጻጸል ኣለና። ምውዳቕ ኣሎ ደወ ትስእ ኢልካ ንግፍ ንግፍ ኣቢልካ ኻ ሽዑ ኣታ ሃድማ ዕበያት ደሓን ኣለኹ ኢልካ ኻ ሕቆ ሓይስካ ኻ ትቕ ትብል። ልክዕ ድዩ ኣሕዋተይ? That's why ሎሚ ብምንታይ እዩ ጎይታ ነዚ ምጽእዎ? መንፈሳዊ ድርቀት ስለ ዝበዝሐ፣ መንፈሳውያን ተባሂልናስ ብመንፈስ ዘይንመላለስ ስለ ዝበዛሕና፣ መንፈሳውያን ከናት ብስጋ ስለ ንመላለስ፣ ብመንፈስ፣ መንፈስ ኣቐቢሉ ንብል ሰብ ኣሎ ዶ? ኣብዚኣ ሕጅስ ኣምላኽ ባርኩም፣ ካብ ሕጂ ኣምላኽ ከምኡ ኢልኒ። ምስክርነት ቀደም ከማን ገለገለ እዋን ግበር ነይሩ። ዝተወደአ እዚ ፕሮግራም ሲ ኣብዚ መጺኡስ ከምዚ ኣይልኒ ጎይታ፣ ከምዚ ኣድሕንኒ። ምስክርነት ደስ ኣይብልን? ከምኡ እዮም ነይሮም እኮ በዓል ሰብ ቆሮንጦስ፣ ኣብ ኤፌሶን በቃ መጺና እግዚኣብሔር ዝገበረልና ኣይኮነን። እሱ ጠፊኡ በቃ ከምዚ ክላስ ድም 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 ጸሎት ትነርካስ ንገዛኻ ትኸይድ። ከምዚ ከምዚ ከምኡ ይኮነን ድብለና ደሎ ኣሕዋት። That's why ብመንፈስ ክንዲ ንመላለስ ብምንታይ ንመላለስ? ብስጋ። መንፈሳዊ ድርቀት ስፔሻሊ ኣብ ወስተርን ወርልድ ፍልጠት በዚሑ ዶ? በዚሑ። ፍልጠት ከም ሎም ዘበን ፍልጠት ብጣዕሚ በዚሑ ኣሕዋተይ። ፍልጠት በዚሑ። ብፍልጠት ምኽንያት ኢና ደሪቕና። ኖውሌጅ ዋላ ሓንቲ ይገብረልካን እዩ። ካብ መጽሓፍ ቅዱስ ካብ ጀነሲስ ክሳዕ ሬቬሌሽን ትሽምድድ እንታይ ክትገብር ኣለካ? ሓንቲ ሒዝካያ ሰሙን ኩለል። ኣነ መንገድን ሓቅን ህይወትን እየ ድብል ኩለል፣ ኩለል። ብመስትያት እንዳገበረ፣ ብሙቪ እንዳገበረ፣ ብገለ እንዳገበረ ተገሊጽ። ኣነ ብለኩም ኣሎ ሓደ ከንድዚ መንፈሳዊ ደይ ትብሎ ሲ ሓንቲ ተገሊጻ ትሉ ርእየስ ካባይ በሊጹ ርእዮ። ሓንቲ ጽቡቅ ገይሩ ተርእዮ። በቃ እዚኣ ጥራይ ትርድኣኒ ኢሉ በቃ ክኸይድ ኣይኮነን ድዩ? በገሪሙኒ። I was like ከምዚ ባ ኢሉ ሜዲቴት ንገብር ዶ? ፕሬይ ንገብር ዶ? ኣይኮነን ድዩ? ኣሕዋተይ እዚ ድብለኩም ደለኹ ንሕና ናብ ቦታና ክንምለስ ከምቲ ኣሮ ድብሎ ነበረት ናብ ቦታና ክንምለስ ብለኩም ኣሎ። ቅድሚ ሕጂ ነጊረኩም እየ። ብዙሕ ከቢድ ግዜ ይመጽእ ኣሎ። ጎይታ ብዙሕ ግዜ ከምኡ ኢሉኒ፣ ሎሚ ኸዓ ከምኡ ኢሉኒ ኢሉ። ምስ መንፈስ ቅዱስ ጠበቓ ጥራይ ድወጻ። ንደቅና ኸዓ ከይንልክም ካብኡ ንላዕሊ ኣሕዋተይ። ሲሪየስሊ ከምዚ ናይ ቀደም ናብዝን ናብትን በቃ እንዳመዳ እንዳገለ ነይረ ገለ እንዳበልካ ኣይኮነን። ሕጂ ምስ ኣምላኽ ነቲ ናይ ኣምላኽ ሰብ ደጽሪ ሓዊ እዩ ድመጽእ ደሎ። ምስ ኣምላኽ ተኾንካ ደዶግ ትብል ኢኻ። ሶ ኣሕዋተይ ኣሕስወኩምን እየ ኣነ ሎሚ መንፈስ ቅዱስ በል በለኒ ድብልና ብስጋ ንመላለስ ንበዝሕ። ብመንፈስ ዘይኮነስ ብስጋ። ሎሚ ብስጋ ንመላለስ ጽባሕ ብመንፈስ፣ ሎሚ ጽባሕ ብመንፈስ ጽባሕ። እግዚኣብሔር ቀዳማይ ንመን ኢኹም ድብሎ ነይረ? እግዚኣብሔር ኣምላኽ ቀደም ኣብ ብሉይ ኪዳን ነይሩ፣ እሱ የመሓድር ነይሩ። ዳሕራይ ከ የሱስ ብስጋ ተገሊጹ። ሕጂ ኸ ናይ መንፈስ ቅዱስ ዘመን እዩ። ንመንፈስ ቅዱስ ኢግኖር ጌርና፣ ንነቢያቱ ኢግኖር ጌርና፣ ካብ ኩሉ ብዛዕባ ነቢያት ንዛረብ ሰባት ፕሊዝ ተጠንቀቁ። ንመንፈስ ቅዱስ ኣይተኾርይዎ። ኦሪጂናል ኣሎ ዶ? ኦፍ ኮርስ። ፌክ ኣሎ ዶ? ኦፍ ኮርስ። ነቲ ኦሪጂናል ክነለልዮ እምበር መንፈስ ቅዱስ ደኣ ኣመሓዳሪ እንድዩ። ኣበይ ክኸይድ? ኣመሓዳሪና፣ ደብልዓና፣ ደስትየና፣ ኣብ ሳምቡእና ደሎ፣ ኣብ ልብና ደሎ፣ ኣብ ኣፍና ደሎ፣ ኣብ ዓይንና ደሎ፣ ኮፍ ደብለና እሱ እኮ እዩ። ከምዚ ፍጥር ኣቢልና ደርቤና ከይመስለኩም። He is doing everything። ኣነ ብዙሕ ስለ ዝገለጸለይ ቁሩብ ክነግረኩም ይኽእል እየ። He is everything። ከምዚ ድርቢ ደበለናስ በቃ ንመንፈስ ቅዱስ ክሳይ መንፈስ ቅዱስ ክነጉሂና ንውዕል ኣይከይድን እዩ። ንዘለኣለም ምሳኻትኩም ክነብር ተባሂልና ኣብዚ መጺኡ ደሎ ግን እንታይ ንገብር ኣለና? ኢግኖር ንገብር ኣለና። ንርዳእና ኣሎ ኣሕዋተይ? That's why እዚ ካብ ልበይ ዝስዕብ እኮ ደለኹ ስኢለ ክሓልፎ ክእል እየ። ባዕሎም ፍለጡ ኢለ። ኣነ ግን ኣምላኽ ዝጸውዓኒ ሰብ ስለ ዝኾንኩ ከምቶም ኣብዚ ደው ደብሉ ኣብዚ ደብልኻ ንባዕልኻ ዘይኮነስ ንክርስቶስ ስለ ትነብር ናይ ክርስቶስ ተዛሪብካ ትወርድ። ኣሜን ዶ ኣሕዋተይ? እምበር I don't care ክትኮን ትኽእል ኢኻ። ዘመን I don't care ኮይኑ ኣይኮነን። ሰበን ድፍረት ይኮይኑ ድላይካ። ላግፂ ኮይኑ ኣሎ ኣብቲ መሰውኢ። ኣሕዋተይ ሎሚ እንታይ ድብል ኣለኹ? ብመንፈስ እዚ ክኣትወኩም ኣሎ። ብመንፈስ ተመላለሱ። ክንመፅኦ ኢና። ብመንፈስ ተመላለስ እሞ ግብሪ ስጋ ኣይትፍፅሙ። ረደና ኣሕዋተይ፣ ኩሉ ሰብ ሕተትዋ ነብሶም። ኣነስ መንፈሳዊ እየ። ቁሩብ ዶ ናይ መንፈስ ኣለኒ ወይስ ቃል ጥራይ መሊአ ዘለኹ? ቃል ዘቕቢበ። ገለ ሰብ በቃ ነቕነቕ እንዳበለ ድኸይድ ኣሎ። ቃል ዘቕቢቡ። ታኾስ ብቃል። ኣምላኽ ግን ኣሕዋተይ እብለኩም ኣለኹ። ብዙሓት ዓበይቲ ድረኣኹም ሓንቲ ተገሊጻትሎም ብኣኣ እዮም። ሓንቲ። ኣብዚ ኩሉ እኮ እዩ። ሓንቲ። That's it። እዚ ኩሉ ክንሽምድዶ ገለ መለ ንውዕል ማለት እዩ። So ኣሕዋተይ እንታይ ድብል ኣለኹ? እዚ ኢንትሮዳክሽን እዩ ገና። ብመንፈስ ተመልኡ ንምንታይ ኢና ንብላ? ምኽንያቱ ደሪቕና። ዘይሕሱ ኣይኮነን። ፌክ ክርስትያናት ኮይና ኣይኮነን። ኣምላኽ ርሕሩሕ እዩ፣ ከምቲ ድበሃሎ ነበረ ርሕሩሕ እዩ፣ ይሓልየልና። ኣነ ካብ ድሃደምኮ፣ ካብ ድወደቅኮ ከምፃኒ ድውዕል ኣይኮነን። እምቢ ኢሎምስ መሪድኒ፣ እዚ ነዊሑ፣ እዚ ክስታይ፣ ኩሉ እንዳመፀ በቃ ወደይ እንዳበለ ድመፅእ። ሕጂ ኣሕዋተይ እግዚኣብሔር ከምዚ ብምባሉ ጳውሎስ ከማን ኢልዎ፣ ሕያዋይ ብምዃኑስ ዲስኣድቫንቴጅ ኣይንውሰደሉ። ኣይኮነን። ሕዋይ ብምዃኑ፣ ሓዳግ ብምዃኑሲ በቃ ኢልናስ ኣይንኺድ። ኣሕዋተይ ሲሪየስሊ ድብለኩም ዘለኹ። So that's why ሎሚ እንታይ ኢና ንምሃር? ብመንፈስ ተመላእ። እስከ ሎሚ ሴልፎኑ ቻርጅ ከይገበረ ድመፀ ሰብ፣ ከብዱ ቻርጅ ከይገበረ ድመፀ ሰብ፣ ኦኬ። ማኪንኡ ቻርጅ ከይገበረ ድመፀ ሰብ፣ ኦኬ። ማኪንኡ ብነዳዲ ከይመልአ ድመፀ ሰብ። ተረዲና? የስ፣ ኩልና ባትሪና መሊኣ ዶ? ሃሎ ክንብል እባ። ሃሎ ኣስቴር ኣለኹ ዶ? ጽቡቕ። ሃሎ። ልክዕ ድዩ? ሃሎ፣ ኣብዚ ኮይንካ ምድዋል ኣሎ። ሃሎ ክትብል። ኣነ ይቕረ ተገይሩልኪ፣ ስራሕ ሓዲርኪ። ኣሕዋተይ፣ ሴልፎንና ከመይ ኢና ንጥንቀቐላ? ምልእቲ ድያ ኣይምልእትን? 100 ተደላ ደስ ኣይብለና፣ ንሽዑ ድደወለና። ዋላ ሓንቲ እኮ ሰሙን ከይተደወለላ እኮ ክትጸንሕ ትኽእል እያ። ከምዚ ኣልካ ትሪኣ፣ 100 ስለ ዝኾነ ጥራይ ትቐስን። ቻርጅ፣ ንሕና ኸዓ ቻርጅ ክንገብር ኣለና። ኣይኮነን? ኣብ ናይ ድሕነት ግዜ እንታይ ጌርና? ብመንፈስ ቅዱስ እንታይ ኢና? ተሓቲምና። That means ሎሚ ማይ ተተምጽእ ጽቡቕ ነይሩ። እዚኣ ማይ ኣሕዋተይ፣ መንፈስ ቅዱስ እንታይ ድገብር መስለኩም? ከም ጎይታን ተቐቢለ ኣለኹ። ንጎይታ የሱስ ከም ናይ ግሊ መድሓኒ ተቐቢለ ኣለኹ። This much። በቃ፣ ሓቲሙካ ኣሎ። ናይ የሱስ ገይርካ ኣሎ። ድሕሪ ማኖ ማኖ፣ ኢድ ብኢድ ማለት እዩ። ድሕሪኡ እንዳመላእካ፣ እንዳመላእካ፣ እንዳመላእካ። ይባርኩም። ትመልእ፣ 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 ትመልእ። ኣብዚኣ ትውስኽ። ከይፈላለ ደሓን። ኣፖስትል ኮነ ፓስተር ደስ ይብል ኩሉ። ትመልእ። ኣብዚኣ ምሳሕ ምሳሕካ። ደሓን እየ ትብል። ደሓን ክምልኣልካ። ጳውሎስ፣ ኣነ ጳውሎስ እየ ድብል። ከምዚኦም መሊኦም፣ ሃዋርያት ከምዚኦም መሊኦም። ናይ ጴጥሮስ ጸጋ፣ ካብ ጳውሎስ ጸጋ፣ ኩሎም ድፈላለዩ ልጅ እዩ። ናይ ስምዖን ጸጋ፣ ናይ ኩሎም ተጸጉ፣ መልክዕ ብጀካ እቲ ድፈጸማ ነብሱ። ኣይኮነን። በዓል ሙሴ ኸዓ ኣብ ክብሪ ተሓቢኦም። ሶሪ፣ ማይክሮፎን ክሕዘ። በዓል ሙሴ ኸዓ ኣብ ክብሪ ተሓቢኦም። ሓሙሽተ መጽሓፍ ደይነበረሉ። In the beginning፣ ቀደምሲ ከምዚ ነይሩ፣ ሰማይ ዘርጊሑ። ኣበይ ነይርካ ሙሴ? እንዴ፣ ኣበይ ነይርካ? ሰማይ ዘርጊሑ፣ ክስታይ ገይሩ፣ ኣዳም ተፈጢሩ፣ ኣይነበርካን። ኣብ ክብሪ ማለት እዩ። ምልእ ምስ ኣበለ፣ 40 ዓመት ዶ ሙሴ ትዝክሩ? 40 ዓመት ክንደይ ገይሩ? ወዲ 40 ዓመት ኮይኑ ናብ ሚድያም ወፂኡ፣ ምሽ? መደብ ቤተ መንግስቲ ገዲፉ፣ 40 ዓመት ተሰሪሑ፣ ተኳዒቱ፣ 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 ተኳዒቱ። ኣይኮነን፣ ኣሰንቢዱ ናብቲ በረኻ ወሲድዎ። ወዲ 80 ምስ ኮነ ተኳዒቱ፣ ሙሴ ድበሃል የለን፣ በቃ ሙሴ ጠፊኡ መፂኡ። ድምፁ ጥራይ ይስማዕ። ሽዑ ከምዚ ገይሩ ምልእ ኣቢልዎ ማለት እዩ። ምልእ ምስ ኣበልካ፣ ባሕሪ ተሰንጠካ፣ ሙሴ ኣብ ኢድካ እንታይ ኣሎ? በትሪ፣ በል ዘርግሓዮ። ኣሜን ዶ? ሙሴ ናብዚ ደመና እስከ ደይብ፣ ናብቲ ላዕሊ ደይብ፣ ድይብ፣ ድይብ ኣምላኸይ፣ ድይብ። ምስ ደየበ እንታይ ኮይኑ? ሽተ ቻፕተር። ኢማጂን፣ ኣይነበረን። ኣነ እኮ ገርምንን። ገለገለ ሰብሲ፣ ናይ ሂስትሪ ሓቂ ድያ ድብል ኣሎ። በቃ መሊእዎ። In the beginning ኢሉ፣ ዘፍጥረት፣ ዘጸጸኣት፣ ዘሁልቁ፣ ገለ መደ፣ እዚ ሓሙሽተ መጽሓፍቲ ዘዳግም ከይትርስዑ ኢሉ ኸዓ፣ እዚ ኩሉ ኣብ ምንታይ? ከምዚ ምስ መልአ ኣሕዋተይ። ሙሴ ካባይ ኣይበልጽ፣ ካባኻ ኣይበልጽ። ዳዊት ካባኻ ኣይበልጽ፣ ካባይ ኣይበልጽ። ወዲ ሰብ ሓደ እዩ። That's why ዮሃንስ መጥመቕ፣ "ንስኻ ልዕል ክትብል፣ ኣነ ኸዓ ትሕት ክብል ይግብኣኒ" ድበለ። ምኽንያቱ ወዲ ሰብ ማዕበልኩ፣ ኣፖስተል ኮንኩ፣ ከምዚ ኮንኩ፣ ከምዚ ኮንኩ፣ ዋላ ሓንቲ ሓደ እያ። ንሱስ ልዕል በል፣ ንሕና ትሕት በል። ኣሜን ዶ? እስካ ታቑዕሉ። ናይ ዘመን ዳዊት ንስኻትኩም ከምኡ ኣሕዋተይ። ንሕና ኮይና። ዳዊት፣ ሙሴ፣ ኢማጅን። ደይነበረሉ ዘመን፣ ኣነ ገርመኪ እዩ፣ ብፍላይ ናይ ጀነሲስ ገለ ድብል መንፈስ ቅዱስ ስለ ዝሕግዘ ነበር። ደይነበረሉ ዘመን ኣዳም ከምዚ ገይሩ፣ ንሄዋን ክሳብ ገይሩ፣ ኣነ ካብ ስጋይ ኮንኪ፣ ካብ ዓጽመይ ድኾንኪ፣ ከምዚ ተንሲኡ ገለ፣ መን ነጊርዎ? ከመይ ገይሩ ክጽሕፎ ኸኣል? እስከ ሎሚ ሓንቲ መጽሓፍ ተትህበና ካብዚ ናይ ሙሴ ምጽሓፍና ዶ? እዚ ክብሪ ኣምላኽ ማለት እዩ። እዚ እቲ ምልኡ ድብለና ደሎ ሓዋ። ኣሜን ዶ? ንምላእ ዶ ኣሕዋተይ? ጳውሎስ ከዓ ከምኡ ሓደ ነብሰ ቀታሊ ነበረ። ብመንፈስ ምስ መልአ እንታይ ገይሩ? ምልእ ምስ በለ ነዚ ኩሉ ሰብ ቆሮንጦስ ከም ኣምላኽ እኮ እዩ። ርኢኹም ዶ? ከም ኣምላኽ እኮ እዩ ዳርጋ ድገብር ኣይኮነ ድዩ? ንኣይ ምሰሉ፣ ኢየሱስ ምሰሉ ደይኮነስ ንኣይ ምሰሉ ይብሉ። ካብ ምንታይ? ተኳዒቱ፣ ተኳዒቱ፣ ተኳዒቱ። ባይዘወይ ጳውሎስ ከዓ ከምኡ ኣረብያ ድዩ ገለ መለ ዓዲ ዕራብ ከይዱስ ዓመታት እዩ ተቐጺዑ። ተሓቢኡ። ከምዚ ንሃና ኣምጻ ቢልካስ ከገልግል የሎም በቃ ናይ ሃዋርያ ተገሊጸ ኣለኹ ደይኮነ እዚ ሕባእ ተሓቢኡ መጺኡ ድሕሪ ክንደይ ኣፍቂዶምሉ ከማን ኣብዮሞ እዮም ነይሮም እቶም ሃዋርያት ኣሕዋተይ። ተመሊኡ። ተወታ ሚስጥር እንታይ እያ? ምምላእ፣ ምምላእ፣ ምምላእ። ዝኾነ ሰብ ተሪኢኹሞ፣ ዛትስ ዋይ መንፈስ ቅዱስ ኣብ ብሉይ ኪዳን ኣይነበረን እዩ ድበሃል ምሽ? ግን ሕሰብዎ እሞ ዳዊት ሲ ንመንፈስካ ኣይትውሰደሉ ኢልዎ ነይሩ ማለት እዩ። ኣይኮነን? ኣብቶም ሕሩያት ይመጽእ ነይሩ። ኣይኮነን? ዛትስ ዋይ ሕጂ ዳዊት ባይዘወይ ብጣዕሚ ድገረመትኒ። ሳኦል ሲ ክሕሞ ከሎ ኣምጻ ኣቢሉ ኣቢዩስ ክገብሮ ከሎ ቶርመንት ገብሎ ሰይጣን ንመን ዶ ጸውዕለይ ድብል ነይሩ? ዳዊት። ዋይ? ዳዊት ስለ ተመልአ፣ ስለ ተቐብአ። ቅብኣት በሎ፣ ሓዊ በሎ፣ መንፈስ በሎ፣ መንፈስ ክብሪ በሎ፣ ኩሉ የሱስ መንፈስ ቅዱስ። ኣሜን ዶ ኣሕዋተይ? ዛትስ ዋይ ሎሚ ክንምላእ፣ ሎሚ ተባሂግና፣ ብሂግና ክንከይድ ኣለና። ቀስ ቀስ ኣነ ርእየ ኣምላኽ ቁሪብ ድበካ። ክትጸሪ ከለኻ ጥብ፣ ጥብ፣ ጥብ እንዳበለ ድበካ። ሶ ሎሚ እንታይ ኢና ክንገብር ኣሕዋተይ? እዚ መንፈስ ምምላእ ማለት እዚ እቲ ምምላእ። ካልእ ኣይኮነን። ከምዚ ፊሎዞፊ፣ ሳይኮሎጂ ዋላ ሓንቲ። የሱስ ሲምፕል ነይሩ። ኣብ ዘመን እዚ ብዕብራይስጢ፣ ብኣራማይክ፣ ብገለመ፣ ብግሪክ ሰብ ኣሸቢሮም ኣለዉ። I don't like that, by the way። ቁሩብ ሲምፕሊፋይ ጌርካ ተምጽእ ከም ኣቦና ኣይኮነን ድዩ? የሱስ ሲምፕል እዩ። በቃ ከምዚኣ ከምዚኣ ግበር እብለካ። ኣምላኽ ባርኩም እቶም ዝገብሩ ግን ናተይ ኣይድያ ኣፍኩስ ኣቢልና ማለት እዩ። እንታይ ደኣ ተመልኡ። የሱስ እኮ በቃ እሳይ ድብል በቃ ተመልኡ፣ ብመንፈስ ተመልኡ። ኣይኮነን ድዩ? ቤስት ኤግዛምፕል መን ኣለና ኣሕዋተይ? የሱስ ክርስቶስ ወዲ ኣምላኽ። ሙሉእ ኣምላኽ፣ ሙሉእ ሰብ እዩ ነይሩ ምሽ? መብዛሕትኡ ግን 99% ዋላ በልዎ ብሰብነቱ እዩ ዝገብሮ ነይሩ። እንታይ ገይሩ? ኣብቲ በረኻ እንዳገበረ የሱስ ከሎ ሲ ኣቦይ ምልኣኒ፣ መንፈስ ቅዱስ ምልኣኒ፣ ጸጋ ምልኣኒ፣ ጸጋ ምልኣኒ ክብል እዩ ዝሓድር። ኣይኮነን ድዩ? ንግሆ መጺኡ ኻ ክስታይ ይገብር። የሱስ ባዕሉ ኤግዛምፕል ኣሕዋተይ። የሱስ መብዛሕትኡ ዝገበሮ ጎይታ የሱስ ኩሉ ካብ ምንታይ እዩ? ባዕሉ ኣይኮነ፣ ካብ ኣምላኽነቱ ኣይኮነን። ማን እዩ ነይሩ? That's why እቲ ድኹም ድኾነ እንታይ ኢሉ? ብርቱዕ እየ በል ኢልዎ። ኣይኮነን ድዩ? So that means ኣምላኽ ኤምፕቲ ቨዝል፣ ጽሩይ ድበለ፣ እንታይ ድበለ ቨዝል እምበር ካልእ ኣየድልየካን እዩ። ካልእ ካብዝን ናብዝን ኣየድልየናን እዩ። So ኣሕዋተይ ንምሃር ዘለና። So እምበኣር እንታይ መንፈስ ምምላእ? ንምንታይ ከ ንምላእ ንብል ኣለና? ምክንያቱ እግዚኣብሔር እንታይ ኢልና? ኣነ ከዓ ነቦ ክልምኖ እየ ኢልና ጎይታ የሱስ። ኣይኮነን ድዩ? ንሱ ድማ ንዘለኣለም ምሳኻትኩም ዝነብር ካልእ መጸናንዒ ክህበኩም። ኣይኮነን ድዩ ኣሕዋተይ? ግና ከ እንተኸድኩ ከም ዝሕሸኩም ሓቂ እነግረኩም ኣለኹ። ኣነ እንተ ዘይከድኩስ እቲ መጸናንዒ ናባኻትኩም ኣይመጽእን እዩ እሞ፣ እንተኸድኩ ግና ንኡ ክሰደልኩም እየ ኢለ። ጎይታ የሱስ ኣብዚ ተትህሉ እኮ ኣሕዋት፣ ኣብዚኣ ሕቆይ ተሓሚመ መስርዕ ኣብ የሩሳሌም ደሎ ረእይዎ። ካብዚ ንየሩሳሌም ማለት እዩ። ካብዚ ንካናዳ ድኸውን፣ ካብዚ ካናዳ ኣብዚ እንድዩ፣ ንኤውሮጳ ድኸውን ኢና ክንዘራዕ ማለት እዩ። ጎይታ የሱስ ኣብዚኣ ጠው ኢሉ ኣይኮነን ድዩ? እስከ እንታይ ኣሓምካ? ኣዝማ፣ እስኻ ኸ? ካንሰር፣ እስኻ ኸ? ኤድስ። ነዚ ኩሉ ሰብሲ ክንደይ ምበጻሕና? ኣብ 50 ዓመት፣ ኣብ 100 ዓመት ምበጻሕና ማለት እዩ። ጎይታ ግን ሽኮር እዩ። ንመን ገይሩ? ነቲ መጸናንዒ። ንኡ ንኹልና ድበጽሕ። ንእዩ፣ ንኣማን፣ ንዮርዲ፣ ንፍቱ፣ the same time, the same thing። ዘይኮነስ different things ይገብር። ን8 ቢልዮን ሲ ድላዩ። ነቲ ሓደ ብላዕ፣ ነቲ ሓደ መክር፣ ነቲ ሓደ ሰቲ፣ ነቲ ሓደ፣ ነቲ ሓደ። ኣሲብኩሞ ዶ ትፈልጡ? ኣነ ብጣዕሚ ግድፍ እየ ደብላ እቲ ሓሳብ፣ ምክንያቱ ከም ከይትፈጥር ኣብ ሓንጎለይ። It's too much። ሓንሳ ሓንሳ ጠጠው ብለን መንፈስ ቅዱስ። You can't። ኣብዚ ምስ ዮርዲ ኣሎ፣ ምስ ኩሉ፣ ምስ ኩልና ኣሎ፣ ምስ ኣሮ ኣሎ፣ ገለ በለ። ነቲ ሓደ ይሰቆ፣ ነቲ ሓደ ይመኽሮ፣ ነቲ ሓደ ክስታይ ግብሮ፣ ነቲ ሓደ ሓሊፍ ድብሎ። ዋይ ደኣ እዚ ኩሉ? መንፈስ ቅዱስ ድልኣኸና እሱ እዩ በቃ። ኣይኮነን ድዩ? ተኸድኩ ሕሸኩም ኢልና። ተኸድኩ። ሃዋርያ ጳውሎስ ከማን ተኸድኩ ሕሸኩም። ንዓይ ተትኸይድ ምሓሸኒ ኢሉ። ጎይታ ግን ተትኸይድ። ምክንያቱ እንታይ እዩ? ምስ መጸ ድገብሮ ስለ ደሊ። That's why ክርስቲያን ድገብረና መን እዩ? መንፈስ ቅዱስ። ናይ ኣቦነት መንፈስ፣ ኣቦይ፣ ኣቦይ ክንብል ፊል ክንገብሮ ድገብረና መን እዩ? መንፈስ ቅዱስ። ኣነ ወዲ ምዃነይ ወይ ስኻትኩም ደቂ ምዃንኩም ድነግረና መን እዩ? መንፈስ ቅዱስ። ኣይኮነን ድዩ ኣሕዋተይ? This is a gift from God. That's why ሎሚ መንፈስ ቅዱስ ኣጽዒተ ብኣይ ገይሩ ክሳይ ድገብር ዘሎ። ኣይኮነን ድዩ ኣሕዋተይ? ቅዱስ ተጽዕኖ ንብሎ ማለት። ሄቨንሊ ዲቫይን ዝኾነ ተጽዕኖ ገብረልካ ኣሕዋተይ። ቅዱስ ሓሳብ፣ ቅዱስ ዘረባ፣ ቅዱስ ተግባር፣ ቅዱስ ባህሪ፣ እዚ ክርስትያን ንብሎ በቃ ይሓፅበና ይውልወለና። ኣሩ ከማን ኣንተ ኣምላኽ ባርኪ ብዙሕ ሎሚ ከም ዝበልኩም እንታይ ብል ነይሩ ሲ እታ ናይ ዮሃንስ ቀዳማይ ዮሃንስ ደላ ማለት እዩ። ሓጢኣትና እንተተናዘዝና ንሓጢኣትና ይቕረ ኪብለና ካብኡ ኩሉ ዓመፃናን ከንጻህና እሙን ጻድቕን እዩ። If we confess our sins, he is faithful and righteous to forgive us the sins and to cleanse us from all unrighteousness. ብዙሓት ድኻም ኣለና ዶ? እናህና ድኻም ኣለና። መንፈስ ቅዱስ እዩ እንዳሓፀበ እንዳወልወለ ነቲ ሕማቕ እንዳውፀ ክርስትያን ድገብረካ እዩ። ካብ ሎሚ ፅባሕ እንዳዕበየ መንፈስ ቅዱስ ኣሕዋተይ፣ መንፈስ ቅዱስ ብባዕሉ ታዲያ ሓደ መዓልቲ ክሰብኽ ክመፅእ እየ። እዚ ግን ብመንፈስ ተመልኡ ስለ ዝኾነ ሕፅር ኣቢልና ኢና ንሪኦ ዘለና። መንፈስ ቅዱስ ክርስትያን ደብለና እዩ። ኣነ እብለኩም ኣለኹ ኣብ ቅድሚ ኣምላኽ ንኩሉ ኣምላኽ ታኒካ ባሕሪ ትፈልጡ ዲኹም? ታኒካ ወላ ሓንቲ I'm nobody without him, nobody, zero, እንፋሎት እብለኩም ኣለኹ። እንፋሎት ወላ ሓንቲ፣ ወላ ሓንቲ ናብዚ ናብዚ ምባል ተደይኩን ወላ ሓንቲ። ሓደ ሰብ ሓንቲ ጆይስ ማየር ከምኡ ትብል ነይራ፣ I'm less than zero ትብል ነይራ። I'm nothing። ኣነ ግን ቅድሚ 2000 ዓመት ስለ ዝሞትኩ ብኦልድ መንነተይ ተደርቢዩ፣ ኣነ ግን እቲ ሓድሽ መንነተይ ምስ ክርስቶስ ኣለኹ። ሕጂ ብክርስቶስ ክትምካሕ ትኽእል ኢኻ፣ ባዕልኻ ዳ ኣይትማካሕ እምበር ባዕልኻ ተመኪሕካ ኳሕ ኣላ ማለት እዩ። ኣራቅሊጦስ እንታይ ማለት እዩ? Helper, advocator, fighter። ኣሕዋተይ እዚ ፅን ኢልኩም ስምዑኒ፣ ንመዋእል ድኾን ትምህርቲ እየ ዝነግረኩም ዘለኹ። እዚ ድማጎተልና ክንደይ ሰብ ብድሕሬኻ ኮይኑ ድሓሜካ ቀትለካ ደደሊ ገለ ድገብር ክንደይ ነገር ብድሕሬኻ ሳይ ድገብር ወደይ ያ ጓለይ ያ እንዳበለ እንታይ ድገብር ከድሕነና እዩ ድውዕል። Holy Spirit ብዕድል ትወፅእ ትኣቱ ከይመስለካ። ኣነ መንፈሳዊ ህይወት ክትሪኦ ከለኹም ኣሕዋተይ ናይ ሓደጋ መንፈስ ነናቶም ኣለዎም። ከምቲ ድበልኩም ሓደ መዓልቲ unemployed ከምዚ ክላብ ኮፍ ኢሎም ይውዕሉ፣ ከምዚኣ ክብሉ ይውዕሉ። ንሕና ኸ ንሓምም፣ ንፍወስ፣ ንፅገን፣ ንወድቕ፣ ንትስእ፣ ኩሎም they are not busy, they are unemployed። ኮፍ ኢሎም ክፅበዩና ንውዕሉ። መን ዳ ክሕልወና ውዕል? ቅዱስ። ኣሕዋተይ ንረዳዳእ ደለና። So ቅዱስ ተፅዕኖ እንታይ ማለት እዩ? ቅዱስ ተፅዕኖ ገብረና ኣብ ህይወትና ኣይኮነን ድዩ? ናብ ፅቡቅ ነዞም ተምሃሮች ከምኡ እየ ድብሎም፣ በቃ ፅቡቅ ሰናይ ደበለ ሎሚ ካልእ ፍቃድ ኣለዎ፣ ፅባሕ ከዓ ከምኡ እቲ ፍቃዱ ቀስ ብቀስ እየ ዝነግረካ። ሎሚ ተነጊርካ ዳ ሃዲምካ ክትከይድ እንዳ ኣይኮነን። ከምዚ ኢኻ ገለ መለ ወዲእካ ተይልካ thank you God ኢልካ ባይ ኢልካ ትኸይድ። እንታይ ዳ ቀስ እንዳበለ ድበካ ሎሚ ንፅባሕ ከዓ ፅባሕ ድሕሪ ፅባሕ ንወርሒ ኸማ ንዓመት ድበሃል ሎሚ ይነግረካን እዩ። ኣነ ሓንሳ ሓንሳ ጎይታ እንታይ ዳ ቅድሚ ክንደይ ዓመት ድነገርካ? ወዲ ሰብ ሒዝካ ምምላጥ፣ ጨበጫ እንታይ ድበሃል እዚ በትሪ ሒዝካ ምጉያይ ብኣምሓርኛ ይፈልጠ ነይረ። እዛ በትሪ እንዳተቐባበሉ የእንጨት የእንትን ቅብብል የዱላ ቅብብል። እወ፣ ከምዚ ጌርካስ ሪሌ ከምዚ ጌርካ ሃዲምካ ኢኻ ትኸይድ። ትምልእካስ መን እዩ ጎይታ የሱስ ክትብል ኢኻ ተደፊእካ ትዝምር ነርካ። ሕጂ እንታይ ኢልና ኣሕዋተይ? ቅዱስ ተፅዕኖ ብለኩም ኣሎ ኣሕዋተይ። ቅዱስ ተፅዕኖ ተደሎ ኸ እቲ ክፉእ ተፅዕኖ ከምፅኣልና እዩ። ስትረስ ናቱ እዩ፣ ዲፕሬሽን ናቱ እዩ፣ ኣንዛይቲ ናቱ እዩ፣ ክብደት ናቱ እዩ፣ ኮንፊውዥን ናቱ እዩ፣ ኩሉ ነገር ናቱ እዩ ኣሕዋተይ። ወይ እቲ ፅቡቅ መንፈስ ክኣትወካ እዩ ወይ እቲ ሓደ መንፈስ ክኣትወካ። Period. It's not a joke, real life እየ ዝነግረኩም ዘለኹ። መንፈሳዊ ህይወት is real. That's why ኣነ ብተገዳስነት ዝሰብኮ ዘለኹ። ምክንያቱ ኣሕዋተይ ንክንደይ ሰብ ክፃወተ ድውዕል። That's why ቅዱስ ተፅዕኖ ግን እንታይ ማለት እዩ? መንፈስ ቅዱስ ተመሊእና ግን እንታይ ኢና ንገብር? ኩሉ ሰብ ናቱ ነገር፣ ሰናይ ነገር፣ ፅቡቅ ነገር እቲ ተመሊእና ኸ ክንቅየም ክንሕስውን ገለ ንውዕል ማለት እዩ። So ኣብ ገላትያ 5 ደሎ ማለት እዩ። እቲ ናይ ስጋ ግብሪ እንታይ እዩ? እዚ ምኹራይ፣ እዚ ምጥምማት፣ እዚ ሻራ ምግባር፣ ኩሉ እዚ ናይ ስጋ ማለት እዩ። እዚ ኩሉ እዚ ንገብሮ ንውዕል ማለት እዩ። ንወዳደር፣ ንሓሚ፣ ገለ እዚ ግብረ ስጋ ብምሉእ እዚ ናይ ግብርና ናይ ስጋ ግብሪ ንብሎ ነገር ብምሉእ ሰይጣን ቀደም ብተመን ደልገበልና ማለት እዩ። እሱ እንታይ ማለት እዩ? እሱ ዶ ከልግበና ሓሽ ቅዱስ ተፅዕኖ ናይ እግዚኣብሔር ከየጨበጠካ ከሎ ምስ መንፈስ ቅዱስ ኣይኮነ እንዲ ኣልግብ ይደብለልካ ሰይጣን። ኣልግብ ነዞም መንእሰያት ከምኡ ይብሎም። ኣልግብ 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 ኮንፊውዝ ድገብር ገለ ድገብር ምስ መመነታ ምስ ኩሉ ማለት እዩ። So ኣራቅሊጦስ ፓራቅሊጦስ እንታይ ማለት እዩ? ኣሕዋተይ እንታይ ኢና ንምንታይ ኢና ንምላእ ኢና ንዛረብ ዘለና? ትእዛዝ ኣምላኽ እዩ። It's a gift from God. ህይወት ምስ ተረፉ እዩ። ኣይኮነ እንዲ ኣሕዋተይ? ሰይጣን እንታይ ክገብር ድመፅእ? ክሰርቅ፣ ክሓርድን ከጥፍእን ኣይኮነ እንዲ? ኣነ ግና ህይወት ምስ ተረፉ ምእንቲ ክረኽባ እየ ዝመፃእኩ። ሕጂ ምስ መንፈስ ቅዱስ እንታይ ማለት እዩ? ህይወት ምስ ተረፎ ትረኽባ። ሰላም፣ ሓጎስ፣ ፍቕሪ፣ ሰላም፣ ዳይሬክሽን፣ ኮሬክሽን። ኣቶና ደሎ ኣሕዋተይ? ብጣዕሚ በቃ መንፈስ ቅዱስ ሲ ኣነ ግርም ይድለኒ በቃ። ንሕና ፈፂምና ኣይንግደስን ኢና ብዛዕባኡ ክንብል። ኩሉ ሰብ ግሪቭ ኢና ንገብሮ። ግን መንፈስ ቅዱስ ኣብ ስለ ተመደበ እንታይ ንገብር? ኣብ ዝሎ ግን ዘመን ይውዳእ ኣይደሎ ኣሕዋተይ። ናይ ጸጋ ዘመን ይውዳእ ኣይደሎ። God told me many times፣ ብዙሓት ምዛረቡ እዮም። ናይ ጸጋ ዘመን ምክንያቱ ክርስቶስ ይመጽእ ኣሎ። ጠቕላላ እዛ ዓለም። So ንረዳዳእ ደና ኣሕዋተይ? So እስኪ ነብስኹም እስኪ ሕተትዋ። ቀዳምነት ንእግዚኣብሔር ዶ ንህቦ፣ ንመንፈስ ቅዱስ ዶ ንህቦ ኣለና? መንፈስ ቅዱስ በዚኣ ዶ ክኸይድ፣ በዚኣ ዶ ክሰርሕ፣ ናብዚኣ ዶ ክኸይድ፣ ከምዚኣ ዶ ስኬጁል ክትከውን? ፍቓዱ ፈሊጥና ንኸይድ ዶ? ኣሕዋተይ፣ ጎራሕ ሰብ እንታይ ድገብር? እታ መጀመርያ ምእንቲ እቲ ፍቓድ ጎይታ እንታይ ምዃኑ ኣስተውዕሉ እምበር ዓያሱ ትኹን ድብለትካ። ፍልጠት ናይቲ ፍቓድ ኣምላኽ ምስ ነገረካ ትኽኢልካ ክትኸይድ። ኣብዚኣ ንበር፣ ኣብዚኣ ስቴት ንበር፣ ኣብዚኣ ክስታይ ንበር ብለኩም ኣለኹ። ብዙሕ ግዜ ሕጂ ጸገም ኮይኑ ዘሎ ስጋ ናይ ኣካለ ክርስቶስ ከምዚኣ ምስ ስጋ ኣነ ኣብቲ ሓንቲ ከምዚኣ በቃ ኣብዛ ዶት ምሻላ ኣብዚኣ ኣገይረ ጥራይ ድኸይድ። ሓደ ኸ ሓደ ኣፍንጫ እዩ፣ ሓደ ዓይኒ እዩ፣ ዋላ ሓንቲ ፈን ጠር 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 ባላይ በቃ እሳ ጌርካ ዓመት ቆጺርካ ትኸይድ። እንከይድና ልክዕ ድዩ ኣሕዋይ? ከምዚኣ ካልእ ፈንጠርጠር ኣይኮነስ በቃ እታ ፍቓድ ኣምላኽ ትጎራሕስ በቃ ፍልጥ ኣቢልካ በቃ ትኸይድ ትውዳእ። ኣሜን ዶ ኣሕዋተይ? That's why ንመንፈስ ቅዱስ ኢግኖር ጌርናዮ ንኸይድ ዘለና ኣየጥዕመላን እዩ። ሎሚ ብመንፈስ ኮይነ ድሰብኮ ዘለኹ ከምቲ ፍሱ ከማን ዝተራኸበ ርኢኹሞ፣ ፍቱ ከማን ብመንፈስን ሓቅን ንብል ነይሩ። ተራኸበ ኣሮኻ ከምኡ። ሕጂ መንፈስ ቅዱስ ኣይገብረ ነሩ ኩሉ ከም ተራኸበ ከረዳእና ይድፍትን በቃ። ኣይ መንፈስ ቅዱስ ኣነ መንፈስ ከመይ ከም ደስልችዎ ገርመኒ በቃ። ኣብ ጎይታ ኣይስልችወካን እየ ድብሎ በቃ። ካብ ድወደቅካሉን ካብ ተስኣካሉን ካብ ድሓንገድካሉን ኣይመፅን ካብ ድበልኩ እንዳመፀሲ ኮፍ ኣብለካ። እግዚኣብሔር ኣይስልችውን ኣሕዋተይ። ሶ እንታይ ኢና ንብል ኣለና ኣሕዋተይ? እስከ ሪሌሽንሽፕ ሰብኣይን ሰበይትን ድኾን ኣውፁ። ሰብኣይን ሰበይትን፣ ሰብኣይ ማለት ተመርዓኹ ማለት እዩ። ኣኻትኩም ሞር ክትረዳእኩም እያ ማለት እዩ። ሪሌሽንሽፕ ምስ መንፈስ ቅዱስ ከምኡ እዩ፣ ምስ ሰብኣይን ሰበይትን ብጣዕሚ ሴንሲቲቭ እዩ። ሪሌሽንሽፕ ምስ ሰብኣይን ሰበይትን እንታይ ማለት እዩ? ጸርፋ ተኾይንካ ቁልዋን ገለመለን ጌራ ከላ ግጥም ኣቢልካ ትኸይድ ተኾይንካ እዚ እንታይ ኢኹም ትብላና? ደንጎላ? እዚ ደንጎላ ክኸውን ዋላ ኣይርድኦን ድዩ? እዚ ኩሉ ሰርሐ ገዛ ተወላዊሉ ማሕ በቃ ኣይኮነን ድዩ? ጸኒሑ መጺኣስ፣ ምሳሕ ኣሎ ዶ? ምስ ቦስካ ተባኢስካ ገለ መጺኻ ማለት እንታይ ክትከውን? ስብር እያ ትብል ኣይኮነን ድዩ? Holy Spirit is like clay woman እዮም ድብልዎ። ካብኡ ከማን ድገደደ ኦቨር ሴንሲቲቭ እዩ ኣይኮነን ድዩ? መጺኡ ኸ ሽኮሪና ሰበይተይ፣ ዋው፣ እዚ ገዛ እዚ ረእዮ እሞ፣ ማይ ጉድነስ፣ እዚ ጸብሒ ግደፍዮ፣ ኢደይ ነኺሰ። ጻዕዳ ክዳውንቲ ኸ፣ ጋድ፣ በቂኡ ጻዕዳ እዩ ገለ ተልካ፣ መሊሳ ኣብ ላውንደሪ ተእትዎ። መሊሳ እቲ ጸብሒ ሞር ኩክ ትገብር። ካልእ፣ ሲሪየስሊ፣ እዚ ኣነ ሰብ ሓዳር ንመክሮ፣ ካልእ ኣትገብር። That's what woman is. ዋው፣ ዋው፣ ዋው እያ ትነብር። ዋይ፣ እቲ ኢንከሬጅመንት እንዳወሰኽ ምስ ከደ እንታይ ክትገብረልኩም? ዶክተር መሲ ከማን ትፈልጥዋ፣ ከም ብዙሕ ግዜ ከምኡ እያ ትብሎ። እሳስ ዶክተር ኮላ፣ እሞ ኸኣስ ናይ ከምዚ እያ ትዛረብ፣ ርኢኹም ኣለኹም እታ። ከምኡ ተይልኒ ኢላትክ፣ በቃ፣ እንታይ እሞ ከብሮ፣ በቃ፣ ኣብቲ ኪችን እየ ድውዕል ኢላትክ። ጸብሒ ጥዑም ተይሉ፣ በቃ፣ በዚ እንታይ ክሰርሓሉ? ንስኻ ደቂስካ ከለኻስ እንታይ ክሰርሓሉ? ክዳውንቲ ከመይ ይኾን? ክሰብኽ ከሎ ከመይ? ከገልግል ከሎ ከመይ? እዚ ብሩኽ ኣይኮነን ድዩ? በንጻሩ ተመጺኻ ኸ? ተዓምጺጻ ደቂሳ ኣላ ኣብ ዓራታ። ጎይታ እንታይ ዓይነት ሰብ ኢኻ ሂብካኒ ይፈልጥኒ እየ። ደንጎላ ድዩ ሰብ? እንታይ ኢና ክንኣቱ? ልክዕ ድዩ ኣንስቲ? እስኪ ንጎይታ ኣጣቕዕሉ። ኣንስቲ ጥራይ ይሓስበልክን እዩ። That's why ድሟገተልክን እዩ ደሎ ማለት እዩ በዚ ኣጋጣሚ። ሶ ንንስትና እንታይ ክንገብራ ኣለና? ንፍዕቲ፣ ኣጆኺ። ኣይኮነ፣ ኔጌቲቭ ኣይትፈቱን እያ ባዕለ ሰበይቲ በለ። ኣነ ባዕለይ ቁሩብ እንዳፈለጥካ ደስ ክብለካ ስምዒትካ፣ ኔጌቲቭ ኣይትወስድን እያ። በቃ ጽብቕቲ፣ ንፍዕቲ፣ ክስታይ፣ በቃ ጸምሑ ጥዑም፣ እሶ ጥዑምቲ፣ ኩለን ከዓ ለባማት እየን። ወንዶች ሰላም ለእናንተ ይሁን። ወዲ ክትመልእ ኣለካ፣ ስኡ ኢልካ ለባም ክትኮን ኣይትኽእልን ኢኻ። ብዙሕ ጓል ግን ክትፍጠር ኮላ ለባም። እስከ ጣቑዕለን ነዘን ብሩኻት። We love you so much። ጓል ክትፍጠር ኮላ ነዛ ሳራ ጓል ሪኣ ምሽ በቃ ሓሊፉ ገለ ኣቲ 5 ወርሒ፣ 6 ወርሒ ደይ መልኣክ ይብሉ። I don't know፣ ጸጋ በዚሑለን እዩ፣ ጸጋ በዛላቸው። ወንዶች ሰላም ለእናንተ ይሁን፣ ጸገም የለን። ኣጆኹም፣ ከምቲ ፓስተር ዳዊት ዝበሎ ጸገም የለን። ወዲ እንታይ ክትኮን ኢኻ? ክሳብ ማቹር ትኸውን ብዙሕ ይወስደልካ። ክትመልእ ኣለካ፣ ክዘጽንዕ ኣለካ፣ ገለ ክትገብር ኣለካ። ጓል ግን በቃ ሕጂ እንታይ ክትገብር ኣለካ? ጎራ ክትኮን ኣለካ ማለት እንታይ ክትኮን ኣለካ? ሰበይተይ ሽኮሪና እያ። ክስታይ፣ ክስታይ፣ በቃ ኣይኮነን። ተዋህበትካ ሽኮሪና እያ። Beautiful inside outside ኩሉ ጌርካ ምስ ገበርካ ህይወት ትረክብ ማለት። ዋላ ኣብዚ እንዳሓመመካ እስኻ ትኽእለካ ኣይኮነን። ንኽንደይ ከም ደስ ኣገረና ኣምላኽ ባርክ። እስከ ጣቑዕና ንጽድቕ እሱ። ኣበይ ኣበይ ከም ድነበርኩ ማለት እዩ። መንፈስ ቅዱስ ብኣገይሩ ቀይር ነበር። ኣነ ህይወት ካልእ ደይመሳሰል ህይወት ነይርኒ። ብኸመይ ገይረ ኣብዚ ደው ኢለ ከማን ኣይፈልጥን እየ። ኣሕዋተይ እንታይ ማለት እዩ? ኣብኡ ከለና ነቶም ኣንስትና እንታይ ክንገብር? ኣፕሪሼት ንግበረን። ኮነን ደኺመን ሊሚትለስ ቱ ጆብ እምበር ኣነ 10 ጆብ እየ ድብሎ። ኣነ ናተይ ደቂ ምሳይ ተልዮም ብጣዕሚ እዮም ትፈልጡኒ። ኖ ጆክ። ኣብዚኣ ኣላትካ እታ ጁስ ድያ እታ ገለ፣ ዛትስ ኢት። ውዳእ። ድሕሪኡ ምርግጋእ የለን። ሱቕ። እሳ ተልያ 10 ነገር እዮም ድሓቱ። ምስ በለት። ሓቂ ድዩ? ሽኮራት እየን እዘን ኣሕዋትና። ሶ፣ ማእለያ ደይብሉ ነገር እዩ ደሎን ኣብ ውሽጠን። ማእለያ፣ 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 በቃ ተነጊሩ ደይውዳእ። ሓንቲ ዓሻ ትምሰልካ፣ ሓንታ ለዋህ ትምሰልካ፣ ሓንታ ገለ። ኣምላኽ ናይ ጓል ዓሻ የለን። ናይ ወዲ ብዙሕ ዓሻ ክህሉ፣ ናይ ጓል ዓሻ ግን የለን። ዋይ? ኣምላኽ ጸጋ ኤክስትራ ሂቡና እዩ። ልክዕ ድዩ ኣሕዋተይ? ኢኹም ኣምላኽ ኣለኩም ማለት እዩ። እዘን ኣዋልድ ተጸባቢዕክን ዶ? እቶም ሰብኡት ኳ እዛ ምኽሪ ትረስዕዋ። እሱ እንታይ ኢና ንብል? መንፈስ ቅዱስ ቬሪ ሴንሲቲቭ እዩ። እዚ ኩሉ ኣብሊዑካ፣ ኣስትዩካ፣ ኣስጊሩካ፣ ውቅያኖስ ክሳይ ገይሩልካ፣ ኣዘሚሩካ ኣይኮነን። ኣነ ካብ ሚልዮን ሞት ደይውሕድ ኣውፂኡኒ ኣሎ። ኣብዛ ላስት ይር ጥራይ ሲ ካብ 1000 ሞት ኣውፂኡኒ ኣሎ። ብደይ ሕሶት። ሲሪየስሊ። ከምዚ ኩሉ እንዳገበረለይስ ስቕ ተበልኮ። ሕጂ ንሄኖካሲ እዚኣ ኮካ ክሳይ ግበራ በሎ። እንካ ስተያ ትልዮሲ ያ ቢልና ኣይጉዳእናነ። ኮካ እየ ድብለኩም ደለኹ። ኣይኮነን ድዩ? ኢግኖር ገይርንስ ዮሲ፣ ቴንክ ዩ፣ ዋው። ወንበር ወይዘር ከዓ ከይድ ኢሉ። ሆሊ ስፒሪት ከ ዘመንና ሙሉእ ኣብሊዑና፣ ኣስትዩና፣ ኣውሊዱና። ኢማጂን ኣብ ኣፍሪቃ ክንደይ ነገር እዩ ደሎ ሚስጥራት። እዚ ኩሉ ኒውትሪሽን ገለመለ፣ ማል ኒውትሪሽን ገለመለ ገለ ብደይ ምግቢ እሱ እዩ ድምልኣልና። እቲ ኒውትሪሽን በልዕና ኣይኮናን፣ ክንድዚ ክንድዚ ኮነና፣ ኣምላኽ እዩ ደብልዓና ደስቴና። እቲ ኩሉ ቫይታሚን A፣ B፣ C፣ D፣ ማግኒዝየም ካበይ ክነምፅኦ? እዞም ኩለን ዕንጨይቲ ኣሬን ንቆልዖም ደጥዎ ጡብ ካበይ ይመፅእ? ኣሕዋተይ፣ ብለኩም ኣሎ፣ ምንጩ ኩሉ እሱ። ኣና፣ እዚ ኩሉ ጌርካ ወርካሲ፣ እንታይ እሞ ኣበየሎ፣ እቲ ገዛ ኣበየሎ፣ ሳልሳይ ቆልዓ ኣበየሎ፣ እቲ ካልኣይ ቆልዓ ኣበየሎ፣ እታ ካልኣይቲ መኪና ኣበየላ፣ በዚኣ ክስታይ ኤሲ ደይብላ መኪና ንኸይድ ኣላ ትብል። ኣሕዋተይ፣ this is serious። ብጣዕሚ እዩ ድጉዳእ። ቬሪ፣ ቬሪ በቃ። ኢማጂን፣ ኣነ ባዕለይስ ክሓምም ጀሚረ ንባዕለይ። ኣትስቕበል ገለ እየ ድብላ። ተስቕበል። ኣነ ሕጂ ኢለ በቃ፣ ንኣምላኽ ኣብ ሕጂ እቲ ህይወተይ ተረፍ ግዜ ንኣኻ እዩ። ከም ድላየ ዓንዲረሉ እየ፣ ከም ድላየ ተፃዊተ፣ ከም ድላየ ኩሉ ከይደሉ እየ። ካብ ሕጂ ተማሂረሉ እየ፣ ክሳብ ማክሲማም ተማሂረ፣ ዓንዲረሉ እየ። ካብ ሕጂ እዛ ተረፍ ግዜ ንኣኻ ግበራ፣ ሓግዘኒ ጥራይ ድብሎ ኣሎ። I just want፣ ኣይኮነን ድዩ? እዚ ኩሉ ገይሩላሲ ተሰብ። ሕጂ እንታይ ድብለኩም ደሎ ኣሕዋተይ? እስኪ ዘመንኩም ሙሉእ ረእይዎ እስኪ። ብቆልዓኻ፣ ኣዴኻ፣ ኣቦኻ፣ ሜትካ ነርካ ዝተባህለ ኣለኻ። ኦልሞስት ሜትካ ነርካ ዝተባህልካ ሰብ ኣለኻ። ኣይኮነን ድዩ? ከምዚ ኮይንካ ነርካ፣ ቆሲላ ነይራ ኣብዚኣ፣ ኣብዚኣ ቆሲላ ነይራ። ከይደ ከይደ ተባሂሉ። እዚ ኩሉ ጥራይ ደይኮነሲ ኣሳጊሩ፣ ኣሳጊሩ ዓመታት። ኢማጂን እሞ ኤቭሪ ዴይ ክንደይ ደጋጠመና። እዚ ኩሉ ኣምፂኡ ኮፍ ከም ምባሉሲ፣ ኣይ ክድነቕ ኣይግብኦን ኣሕዋተይ። ኣነ ግርም ኢልኒ በቃ ከምዚ ድገበረለይ ብዕድለይ ብገለ ድመስለኒ ነበረስ። ወደይ ኣነ እየ ከምዚ ክሳገረካ። ኣብ ኢሚግሬሽን ከምዚ ሞሊእካ ድወፃኻ ስኻ፣ ከምዚ ክትገብር ከለኻ ስኻ፣ ኣነ ከስታይ ክትገብር ከለኻ ስኻ። ዝተረኣኽዎስ ኩሉ እሱ ኮይኑ ፀኒሑ። እስከ ጣቕዕሉ መንፈስ ቅዱስ። ሃሌሉያ። ሶ ኣሕዋተይ፣ እግዚኣብሔር መንፈስ ቅዱስ ዘይገበረና የለን። ካብዚ ኩሉ፣ ካብ ሬፕ ክሕልወና፣ ካብ ምስራቕ ክሕልወና፣ ፈንኪቶም ካብ ስርቂ ክሕልወና፣ ኣብ ሳውዝ ኣፍሪካ ድዩ፣ ኣብ ገሊ፣ እዚ ኩሉ ዘመናት ደሳገረና መንፈስ ቅዱስ እዩ። That's why እዚ ኩሉ ጌርካሉ ሲ፣ ኢማጂን፣ በቃ ዋላ ሓንቲ ሰላም ክሳይ የለ፣ ሰላም መንፈስ ቅዱስ ሰላም ኣይትብሎ፣ ኣይትክሳይ ኣይትገበሮ፣ ኢግኖር ጌርካዮ፣ ድገበርካሉ ድገበረልካ ኣይተመስግን፣ ኣይኮነን ድዩ? በቃ ኢማጂን፣ ሃው፣ ኢማጂን፣ ኣነ ግርም እዩ ድብለኒ። ነዞም ህንዲ ኤቲስት ንቡዳ እንዳምለኹ ይወልዱ፣ ይዘምዱ፣ ተኣማሚኖም ከዓ፣ ኣይኮነን ድዩ? እዞም ኩሎም ደይፈልጥዎ ሲ ተኣማሚኖም ይነብሩ፣ ተኣማሚኖም፣ ኣይኮነን ድዩ? እዚ ኩሉ ሪኢኹም ንየሱስ ክፃረፉ እንዳወዓሉ፣ ንየሱስ ነቲ ሰይጣን እንዳኣጠኑስ ኣምላኽ ክንደይ ናይ ብሩኽ እዩ፣ ኣይኮነን ድዩ? እቲ ለውሃቱ እሱ እዩ፣ እቲ ለውሃቱ ስለ ዝበዝሐ፣ ምሕረቱ ስለ ዝበዝሐ እንታይ ንኸውን መስልኩም? በቃ ወልድ ኮላኻ ወላ ሓንቲ። ኣነ ብፍላይ ሓበሻኻ ብጣዕሚ ንጠንቀቕ። ሓበሻ ብፍላይ ሲ በቃ ኩሉ ነገር ኣነስ ሕማም ኣብዚ የርኢ፣ ኣብ ዓድና ብዙሕ ኣይንርእን፣ ኣይኮነን ድዩ? ኣብዚ ነመስግን ክል ኣለና። ኣይኮነን ድዩ? ሓደ መዓልቲ ነጊረኩም እየ። ሓደ ቸርች ከይደሲ እንታይ ገይሩስ፣ ምስጋና ተልኩም ገለ ኢሉስ፣ ያ፣ ያ፣ ያ ኢሉ ሓደስ፣ my grandson፣ ወዲ ክስታይሲ፣ ንኡ ምስክርነት ክብል። ተበለዎስ፣ ገና ከይተወልደሲ፣ ናይ ሃርት ቫልቭ ሞሊቓ የላን ኣይነበረትን እሞ፣ ኢማጂን፣ ከይተወልደ፣ በስመ ኣብ። ከይተወልደሲ፣ እቲ ቆልዓ ማለት እዩ። ቫልቭ ሓንትስ የላን፣ እቲ ሓንቲ ቫልቭ የብላን፣ እቲ ሓደ ሰራውር የለን ተባሂሉ ማለት እዩ። ከይተወልደ እኮ እዩ። ሕጂ ጸልዮም፣ ጸሊና፣ ገሌና፣ ገሌና። Thanks to God and to ኣምላኽ ሰባት፣ እዞም ዶካትር ነርስን ኣውፂኦም ሲ ገና ብሓድሹ ቆልዓ እኮ ኣውፂኦም ሰራውር ገይሮምሉ። ኒው ቨዝል፣ ኒው ቫልቭ። ኢማጂን ክንዲኣ ድኾን ኣውፂኦምሉ ከምዚ ገይሮም። ካብዚ ኣውፂኦም በቲኾም ሲ ክስታይ ቫልቭ ኣውፂኦም፣ በዝልስ ኣውፂኦም ኣራኺቦም ሲ "He's alive, he's years old, I'm thank you" ኢሉንስ ከምዚ ኢለ ጠሚተዮ። ኢማጂን እሞ ኣነስ ተፈዊሱ ክስታይ ኮይኑ ጥራይ እየ በቃ ክስታይ ተረኣኻስ በቃ he's alive። ኩሉ እዚ ናይ ሰራውሩን ገለ ምቀያየሮም በቃ። ኢማጂን ዶክተራት ወዲ 0 ዓመት ማለት እዩ። እዚኣ ደኣ ኣክል ክንዱ ኩባያሲ ከምኡ ገይሩ ክስታይ ኢሉኒ ገሪሙ። ኣይገርምን ኣሕዋተይ? I was surprised። ንሕና ከዓስ ተወሊዱ ተዋሂቡናስ እንታይ ንገብር? ዋላ ሓንቲ በቃ። ገለገለና ከማን ኣብ ሕርስና ዋይ ከምዚ ኮይና ንገብር። ይገርመን ኣሕዋተይ? ስዋስ ገሪሙኒ ከምዚ ገይረ ርእዮ። ታንክፉልነስ በቃ ኣሎ ኢለዮ። ባጭ በቃ እቲ ቫልቭ ገይሮምሉ ገለመለ ሰራውር ሓድሽ ገይሮምሉ። ቆልዓ እኮ እዩ። ዚሮ። ኣንስቲ ርዳእክን ደሎ? ስታፍ ኣነ ሕጅስ በቃ ዋላ ሕጅስ ፊል ሴንስ ገብሮስ በቃ ሰንቢደ። This guy doing በቃ thank God ገለ ኢሉ ማለት እዩ። ሕጂ ኣሕዋተይ መንፈስ ቅዱስ ብታንኪዩ ክነጽግቦ ኣለና። ልክዕ ድዩ ኣሕዋተይ? ሎሚ ኣብ ደምና ደኣቱ፣ ኣብ ደም ሰርና ደኣቱ ኢና ንዛረብ። ኣሕዋተይ እንታይ ኢና ንብል ዘለና? መንፈስ ቅዱስ ኣብዚ ንግዕር ዘለና ምስ መንፈስ ቅዱስ እንታይ እዩ? ኣኻትኩም ንኣና ክንጥቀም እዩ። ልክዕ ድዩ ኣሕዋተይ? ሶ እግዚኣብሔር እንታይ ክገብረና ደሊ? ኣገልጋሊ ኹን ቢሊቨር ኩን እንታይ ክገብረና ደሊ ኣሎ ማለት እዩ? ነብስና ክወርሶ ይደሊ ኣሎ። ኣሕዋተይ ኣሜን ዶ? ክሰየርክሞ ዶ? ሓደ ንእሽተይ ወዲ 0 ቆልዓ፣ 1 ዓመት ደይኮነስ፣ 1 ወርሒ ደይኮነስ፣ ከምዚ ገይሩ፣ ክስታይ ገይሩ፣ ኣይነይቲ እንታይ እያ እታ ልቡ ከማን ክንዲ ሳንቲም ድያ ትኸውን ድዒ? እንታይ ገይሩ ከምዚ፣ "Thank you, Lord" ጆ ኢልንስ፣ ዋው፣ እዚስ መንፈስ ቅዱስ ኢለ። That's why መንፈስ ቅዱስ እንታይ ክገብረልና ኣሕዋተይ? ኩሉ ገዲፍና ንመንፈስ ቅዱስ እንታይ ንገብር ኣሕዋተይ? ብለኩም ኣለኹ። ኩሉ ገዲፍና፣ ኩሉ፣ ኩሉ። ኣነ ከመይ ድብሎ ኣለኹ? ኩሉ ገዲ፣ Holy Spirit, possess me እየ ድብሎ ኣለኹ። ኩሉ ገዲፈ። ኣነ እዚ ደርገፍገፍ ተማሃርኩ፣ ተገበርኩ፣ 50 ዓመት ቴዎሎጂ ተማሃርካዮ ብሓንቲ ሰከንድ መንፈስ ቅዱስ ዳውንሎድ ይገብረልካ። That's it። The Bible ዳውንሎድ ገይሩልካ ትኸይድ። That's why መንፈስ ቅዱስ ክንደልዮ ኣለና ኣሕዋተይ። መንፈስ ቅዱስ ንድለዮ። እዚ ብሩኽ ኣምላኽ፣ ዋህ ኣምላኽ፣ ናብቲ ሓቂ ድመርሕ ኣምላኽ፣ ዘጸናንዕ ኣምላኽ ኣይኮነን ድዩ? ደጓሃናሉ፣ ኣራን ኣብዝን ኩሉ ቦታ ኣሕዋተይ እግዚኣብሔር ከመይ ከም ደህልወና ተትርእዮ ግርም ይድብለኒ። ኣብዚ ኩሉ ኢና። That's why ክርስቶስ ድሞተሉ ሲ ንርስዕ ኢና ድልና ማለት። እዚ ኩሉ that's why ክርስቶስ ድሞተ እቲ መንፈስ ቅዱስ ክወረድ ኣይኮነን ድዩ? ክርስቶስ ኣይተከበረ ነይሩ እሞ መንፈስ ቅዱስ ኣይወረድን ድበለ እንታይ? ምኽንያቱ መንፈስ ቅዱስ ድወርድ ክርስቶስ ምስ ተቐብረ ምስ ተንስአ እዩ። እዚ ኩሉ እንታይ እዩ? That's why ኣነ ሕጂ every time ይብለኩም ኣለኹ፣ ናብቲ ግሎሪ እንዳተጸጋዕኹም ምስ ከድኩስ ዋው እየ ድብል። በቃ መወዳእታስ ኩሉ ካብኡ ብኡ ንኡ ምዃኑስ ይርድኣኒ ኣሎ። ብሓንሳብ ደለና ኣሕዋተይ? ሓንቲ እንታይ ይብል ነይሩ የሱስ ገርመኩም ሲ? የሱስ ግና መለሰ በለውን፣ "ኣታ ዘይእሙን ቄናን ወለዶ፣ ክሳዕ መዓስ ምሳኻትኩም ክነብር እየ? ክሳዕ መዓስ ክዕገሰኩም እየ? ናብዚ ናባይ ጽዎ" ኢሉ። እቲ ተኣስረ፣ ነቲ ሕማቕ መንፈስ ዝነበሮ ሰብ ክሳብ ዝገበርዎ። ጎይታ ከምኡ ይድብለና ደሎ ኣሕዋተይ፣ እብለኩም ኣለኹ። ክሳዕ መዓስ? He's been here for a long time። ጎይታ የሱስ ናብ ድመጸሉ እዋን ብጣዕሚ እንዳቐረበ እዩ። ብጣዕሚ፣ ብጣዕሚ፣ ብጣዕሚ is very near እብለኩም ኣለኹ። ብጣዕሚ ክሳዕ መዓስ እየ ድብለና ደሎ። ክሳዕ መዓስ? ክሳዕ መዓስ መንፈሳውያን እንዳኾንኩም ሲ፣ መንፈሳውያን ከለኹ፣ ኣነ ድፈጠርኩኩም፣ ኣነ ደብላዕኩም ደስቲኩም ከለኹስ፣ ክሳዕ መዓስ ኢግኖር ትገብሩኒ ድብለና? ክሳዕ መዓስ ኢግኖር ድገበርክዎ ኢግኖር፣ ንደቅኹም ድገበርክዎ ኢግኖር? ካብ ሰይጣን ከምደይ ከነምልጥ ኣሕዋት፣ ናይ ሰይጣን ስራሕ ከነጋውሖ ኣይንደልና እምበር፣ ክንደይ፣ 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 ኣብዚ ካባና ክንደይ፣ ክንደይ፣ ክንደይ ሰብ ካብ ሰይጣን ደምለጦ ጎይታ ድገለጸለይ ብዙሕ ኣሎ። ካባና ኩልና ብክንደይ ነገር ንሓልፍ ጎይታ ገሊጽለይ። ኖርማል ጌርና ንሓስቦ። ሶ ኣሕዋተይ፣ እንታይ ድብለኩም ደለኹ? እዚ ጎይታ መንፈስ፣ ጎይታ የሱስ ጥራይ ድኮነስ፣ እታ መንፈስ ቅዱስ ምሳና ንዘለኣለም ክነብር ተዋህበናስ ኣለና። ሲሪየስ ሜሴጅ። ኣነ ሕጂ ጎይታ ኢልኒ እምበር ስቕ ክብል እኽእል እየ። ግን እግዚኣብሔር ክንጥቀም ደለና ኣይኮነን። ከምቲ ኣነ ተጠቀምኩ እስኻትኩም ክትጥቀሙ። ኣንቢበ ጸልየ ኢልካ ምኻድ ኣይኮነን ኣሕዋተይ። እዚ ፕሮግራም፣ እዚ ሪሊጅን እዚ ክንገድፎ ኣለና። ምስ ክርስቶስ ኣነ ከምኡ ድብሎ በቃ። ክርስቶስ መንፈስ ቅዱስ ከይመጽ ኣነ ሕጂ ኣይጽልን እየ። መንፈስ ቅዱስ ከይወረደ ስቕ ኢለ ዝንበር ባይመጽእ። ምስ መጸ፣ ምኽንያቱ እታ ሓንቲ ሰከንድ ትንክፈና፣ እሱ እዩ ድልውጠና። መጽሓፍ ቅዱስና ኣንቢብናዮ እኮ። ኣይኮነን? ኣብ ክንደይ፣ ካብ ክልተ ሰለስተ ግዜ ኣብ ዓመት 10 ግዜ ነንብቦ ኢና። ሎሚ ኣሕዋተይ፣ እግዚኣብሔር ከምኡ እዩ ድብል ዘሎ። ምሳይ ተራኸቡ። ይናፍቐና እዩ፣ የፍቅረና እዩ። ፍቕሪ ኣምላኽ እግዚኣብሔር ገርመኩም እዩ ኣሕዋተይ። ኣይውዳእን እዩ። ብፍጹም፣ ብፍጹም እቲ ክስታይ ሲ፣ that's why ይብለኩም ኣለኹ። ኣነስ ግርም ይብለኒ በቃ። እዞም ኩሎም ደየኽብርዎ፣ እዞም ኩሎም ኤቲስት ንየሱስ ክጻርፍዎ ድዕሎ ሲ፣ ብስነ ስርዓት ፕሮግራም ገይሮም ይመርዐው። ብስነ ስርዓት ይወልዱ። ብስነ ስርዓት ጀነሬሽን የመሓላልፉ። ኣይኮነን? ንየሱስ ዘኪሮሞ ከይፈልጡን እዮም። ግን ደቁ ስለ ዝኾነ እንታይ? ኣነ ግርም ይብለኒ። ዋው፣ እዞም ኩሎም ዝጸርፉኻ፣ እዞም ኩሎስ ሓንቲ ከይጉደለ። That's why መንፈሳዊ ኮንካ ሓንቲ ከይጉደለልካ ክእል እዩ። ስጋዊ መንፈስ፣ ስጋዊ ነገር ማለት ብዙሕ ድጎድለና ኣሎ። ንሕናስ ንግሬትነስ ኢና ተጸዊዕና ኣይኮነን? ከም ጳውሎስ ክንከውን፣ ከም ሙሴ ክንከውን፣ ከምዞም ዓበይቲ ኮይና ክንሓልፍ፣ ጋርድ ጀነራል እምበር ሰለስተ ቆልዑ ወሊዱ፣ ሓንቲ ሰብኣይ ሓንቲ ሰበይቲ ኮይኑ ከይዱ ባል ከሎ፣ ኩሎም እቶም ኦርቶዶክስ፣ እቶም ካልኦት ከዓ ከምኡ እዮም። በቃ፣ ተተፀሪዕኹሞ ከምዚ ከምዚ ነይሩ ተወዲኡ። ንሕና ግን እንታይ? ነፍሲ ወከፍ ሰብ ደሎ ጸጋ እግዚኣብሔር ደቕመጠሉ ክጥቀም ደልዩ ኣሎ። እዚ ከዓ ክንጥቀም ድሕር ኮይና ምስ መንፈስ ቅዱስ ርክብ ክህልወና ኣለዎ። ኣሕዋተይ፣ መንፈስ ቅዱስ ክነኽብሮ ኣለና። መንፈስ ቅዱስ ክንጽውዖ ኣለና። ሓዊ ክጠፍእ ከሎ ሱቕ ኣይንበል። ባትሪና ናይ ሴልፎን ጠፊኣ ሱቕ ኣይንብላ፣ ተጓይና ንብላ። ባትሪ ክመጽእ ከሎ መንፈስና፣ ኣሕዋተይ ክነግረኩም፣ ጠሜ፣ ጸሚኤ፣ ጠሜ፣ ጸሚኤ እንዳሰምዖ ምስማዕ ምስ ኣበናዮ፣ ሲሪየስሊ፣ ጠሜ፣ ድምፂ የብሉን። ዛትስ ዋይ ናይ መንፈስ ቅዱስ ድምፂ ከምኡ እዩ። ወደይ በዚኣ ኣይትኸይድ፣ በዚኣ ኣይትምፃእ፣ በዚኣ ኣሎ፣ በዚኣ ኣይኮነን። ሰይጣን ዋላ ፅቡቅ ስራሕ ይቀራርበልካ፣ ኣይትእተው፣ በዚኣ ኣይትኸይድ፣ ነዚ ኣይትመርዖ፣ በዚኣ ኣይትኸይድ። ሲሪየስሊ ከምኡ ይኹን እናድዑን ኣብዚኣ ና ና ና ና እንዳበልካ ነጢርካ ትኣትዋ። እዛ ጓል እዚኣ፣ እዚ ወዲ እዚኣ ክትበሃል ትውዕል ማለት እዩ። ልክዕ ድዩ? ኩሉ ነገር እሱ ተመሪጹልና ሰላም እዩ። ሶ ኣቶና ደሎ ኣሕዋተይ፣ ኣሕዋተይ ብለኩም ኣሎ። ኣነ ከምዚ ሲሪየስ ስብከት ክሰብኽ ኣነ ክሳይ ርእየ ይፈልጥን እየ። ምክንያቱ this is end time። ዋላ ፌስቡክ ዩቱብ end time። ኣሕዋተይ ዋላ ሓንቲ ቃል ዓለም ደይብሉ። This is end time። ክርስትያናት እንዳተባሃልና ቁሩብ ኣነ ብለኩም ጳውሎስ ከም ዝበሎ ሲ ከምቲ ዝበጻሕኩሞ ተመላለሱ ምሽ ኢሉ። ዋላ ሓንቲ እኮ ሎሚ ብንእሽተይ ትጅምር፣ ጽባሕ ከዓ ዳሕራይ ቀስ እንዳበላ ንዕበይ በብቦታና ኣለና ኣይኮነን ድዩ? ግን ንመንፈስ ቅዱስ መሃረኒ፣ እንታይ ግበረኒ፣ ናብቲ ሓቂ ምርሓኒ ኩሉ እንዳበልና ክንከይድ ኣለና ኣሕዋተይ። ኣብቲ ተጸፍጺፎም ኣነ ኣብ ደይ ጸለኹላ መዓልቲ ኣነ እየ ዝፈልጦ ከመይ ከም ዝጸንሓኒ። ተጸፍጺፎም እዮም ዝጸንሑኒ። ተዓጊተ በቃ። ሕጂስ ጳውሎስ ንምንታይ ዳ ተዓጊተ ድብል ነይሩ? መን ዳ ነጊርዎ ገለ ነይሩስ ሰይጣን ዓጊቱ ንለካ ዓግተካ እዩ። ሲሪየስሊ ሓንቲ በቃ ካብ እዚኣ ናብ እዚኣ፣ ካብ ትሽዓ ትመጽእ ናብቲ ክስታይ ወላ ሓንቲ ዝገብርና። እስኪ ናኒ ይኽን ሎምስ ሎሚ ተሰኣኩን ለይቲ እየ ድብል። ኩላ ልኩትኩት ምስ ኣበልዋ ስሚዝ ድሓሰብካዮ ኣልበርሰን፣ ኣልበርሰን ድሓሰብካዮ ዋልግሪንስ ትረኣይ ማለት እዩ። ኮለል እንደተጠለፈ ኣይሮፕላን ኮለል ለብሉኻ ማለት እዩ። ንገዛ ሕሸን ኢልካ ምስ በልካ። ሲሪየስሊ ርጉማት፣ ርጉማት፣ እከያት፣ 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 እከያት እዩ በቃ። ሲኪን ድዮም ዝበሃል፣ ሽቁር ብሎ በቃ ክፍኣት ጠርዝ የሞላ በቃ እዩ። That's why ኣሕዋተይ እግዚኣብሔር ይከላኸለና። ኣብ ሓቂ መንፈስ ቅዱስ ሽኮር እዩ። የጸለና ክንወፀና ክሳይና ግን ናብቲ ግሬትነስ ኣሕዋተይ the same ስራሕ፣ the same ህይወት፣ the same፣ the same፣ the same ሰብ ኮንካ ክትሓልፍ ቀሊል እዩ። ምክንያቱ ነቶም ሰብ ስጋ ይገብረሎም ኣሎ። ንሕና ግን ንግሬትነስ ተጸዋዕና፣ ክርስቶስ ክንመስል ተጸዋዕና። ግን እንታይ ኢና? እንዳ ዓበና ክንከይድ ኣለና። That's why መንፈስ ቅዱስ ሎሚ ደቀይ እዩ ድብለና ደሎ። ኣሜን ዶ ኣሕዋተይ? ደቀይ፣ I love you። ሃሌሉያ፣ ጎይታ ሓግዘና። ሶ ከመይ ከ እንታይ ክንገብር ኣለና ንድብል ካልኣይቲ ሕቶ እዚኣ ጌርና ክንውድእ ኢና። ከመይ ከ እንታይ ከ ክንገብር ይግባኣና ክንምላእ? ፈልጦ ይግባእ። ጣዕን ፍልጠት ህዝበይ ጠፈ። ደይ ትፈልጦ እንታይ ሞ ክገብረካ እዩ? ኣይኮነን። ደይ ትፈልጣ ሰበይቲ ትምርዖ ዳ? ወይ ሰብኣይ ትምርዖ ዳ? ኣይኮነን። ተፋሊጥካ ኣይኮነን። መንነታ ፈሊጥካ፣ ዓዳ ፈሊጥካ፣ ኩነታታ ርኢኻ፣ ኩሉ ርኢኻ ኢኻ ትፈልጦ ኣይኮነን። መንፈስ ቅዱስ ከዓ ክትፈልጦ ኣለካ። ደይ ትፈልጦ ትስዕቦ ዲኻ ኣይኮነን። ደይ ትፈልጦ ሰብሲ ደድሕሪኦ ትኸይድና ኣይኮነን። ኣይኮነን። That's why ጎይታ ናብኡ ቀሪብና እንታይ ኢና ክንፈልጦ ኣለና። መጽሓፍ ቅዱስ ብሓንሳብ ክንውዕል ኣለና። ብቃሉ እንታይ ክንረኽቦ ኣለና? ካልእ ኸ ክንቅበሎ ኣለና። ክንቅበሎ ማለት እንታይ ማለት እዩ? ነቲ ዝፈለጥናዮስ ክንቅበሎ ክንኣምኖ። መንፈስ ቅዱስ በዚ ኺድ ተይልኒ ልክዕ እዩ። በዚ ተኸይድኒ ኣነ ብለኩም ኣለኹ። ኣብዚ ይውረድኒ፣ ኣብዚ ይውረድኒ መንፈስ ቅዱስ ልክዕ ረዲእኒ ኣሎ። ሓፍ ይበል፣ ፈጠቕ ይበል። ቀደም እንታይ እዚ ኩነታት ይብል ነይሩ። ሕጂ ግን ነቶም ንእግዚኣብሔር ዘፍቅሩ ከም ምኽሩ ዝተጸውዑ ግና ኩሉ ንሰናዮም ከም ዝድግፎም። ሲሪየስሊ ማዕጾ በዚ ሌፍት ነበረ፣ በዚ ክትኸይድ ንኣኻ ኢሉ በዚ ተኸይድካ በዚ ቅይረል። ቦታ የለ፣ ግዜ የብላ ኣብ ኣምላኽ። ድላይ ድገብር። ነዚ ማዕጾ በዚ ቅይሮ፣ ተደለ በዚ ቀይሮ። ወደይ በዚ መጺልካ ሕጂ በቃ ተላዒለ ክኸይድ፣ ማዕጾ ቀይሮ እትዩካ ደሎ ግን ከዲ ኣሕዋተይ፣ that's why ሎሚ እንታይ ክንገብርና? ክንፈልጦ፣ ክንቅበሎ፣ ካልእ ኸ ሰረንደር ክንህብ። ሰረንደር ክንገብር። ብትግርኛ እንታይ እያ ትበሃል ሰረንደር? ወሃብ? እ? እ? እወ፣ ብዙሕ ሰረንደር ብእንግሊሽ እያ ሞር ክሳይ ትገብር። ሰረንደር ወይ ሰሚት ኢድካ ምሃብ ማለት እዩ። እናሃልካ እዚ ተማሂረ፣ እዚ ቢዝነስማን እየ፣ ከምዚኣ ፍልጠት ኣላትኒ፣ ከምዚኣ ክሳይ በሊዓትኒ፣ ከምኡ ዝበሃል ነገር የለን። ኣሕዋተይ፣ ሰብ ከምዚ that's why ሃዋርያ ጳውሎስ ዶክተር እዩ ነይሩ ኣብቲ እዋን። He is a lawyer። ከምኡ ተማሃረ የለን። ንመንግስቲ ደማኽር ነበረ። እዚ ኩሉ ከም ጓሓት ቆጸርክዎ ምስ በለ እንታይ ማለት እዩ? እዚ ኩሉ ተምሃሮም ኣነ ብለኩም ኣለኹ። ኣነ ባዕለይ እዚ ፍልጠት ብዙሕ ስለ ዝኸድኩ እግዚኣብሔር ደሸግርኩ፣ ባይ ዘ ወይ ምሁር የሸግሮ እዩ። ኩሉ ነገር ምስ ነዊሕ ዓመት ዝወሰደለይ እሱ እዩ። በቃ ኢደይ ክህብ ኣይከኣልኩን። ተምሃርክዎ ኸ መወዳእታ ምስ ፈለጥኩ ከምዚ እየ ደርብዮ። Just like dropping is like hot ምምሻ ኣሎ። ከምዚ ንምሳሌ ኖዮርዲ ስታይ ድሃብ ከምዚ ድንሽ ውዒ ተሂበኪ እንታይ ክትገብርዮ? ድርቢ ድርቢ ኣቢለ ወይላይ ናይ ዓለም ዋላ ሓንቲ ጠቕመና ዶ ክንነብረሉ? ግን ምስ ናይ ኣምላኽ ክረሃብ ከሎ ፍጹም ወላ ሓንቲ ይኩን። That's why ኢድና ክንህብ፣ እዚ ማይንድና እሱ እዩ ደሸገረና። እዚ ድፈለጥናያ ዳእርክሳይ ድገበርናያ ክንገብረና ጎይታ መንፈስ ቅዱስ ምርሓና ክንበል ንኣምኖ ድና መንፈስ ቅዱስ እስከ ታቕዕሉ። He is the governor, he is the president, he is the savior, he is everything። ኣንጠልጢሉ ሒዙና ደሎ መንፈስ ቅዱስ ናብዚ ኸይዱ ምፂና፣ ናብዚ ኸይዱ ምፂና ንብለና ኣብዚ ኣይከይድኒ። ኣብዚኣ በቃ ስቴሽነሪ ሓንቲ ኮይኑ እዩ ከምዚኣ ዝገብረካ። ዶት እያ ዶት። ካልእ ኸ ራብዓይ ከ ክንተሓባበር ኣለና ምስኡ። ወደይ ብከምዚ ፀዊዐካ ኣለኹ ተይልኒ ሕጂ ኣነ ካብዚኣ ክወፅእ የብለይን። ኣብቲ ካልእ ኣይተድምዕን ባይ ዘ ወይ ኣሕዋተይ፣ ናብዝን ናብዝን ኣይድበል። እግዚኣብሔር ኣብቲ ዝፀውዓካ ኣብኣ ጥራይ ድሕግዘካ። ካልእ you are on your own። ራስ ወቅ ማለት እዩ። ልክዕ ድዩ ኣሕዋተይ? እንታይ ዳ ይኽልክለና? ዘይምፍላጥ፣ ዘይምቕባል፣ the same thing። ኢድካ ዘይምሃብ፣ ዘይምትሕብባር። ኣነ ኣገልግሎተይ ደናዋሓ ኩሉ ምኽንያት ፈልጦ እየ። በዚ ኺድ እንዳበለኒ በዚ እየ ድኸይድ። ኣሕዋተይ፣ ናይ ኣምላኽ ብላይ ከምዚ ናይ ሰብ ኣይኮነን። ሓሳቡ ከምቲ ሰማይ ካብ መሬት ርሕቕ ድብል very different እዩ። ኦድ ንሰብሲ ዋይ that's why ሕልምኹም ሓንሳ ሓንሳ ተጠንቀቕሉ፣ ኣይትዛረቡ። ተጸሊልካ ይሃብለካ። ንስኻስ ከምዚ ክትከውን ከም ናይ ዮሴፍ ድበልዎ። መሓል ንስኻ ንጉስና ክትከውን ጸሊልካ ኣለኻ፣ ከይዳትካ ኣላ። መሓል ንስኻ ክስታይ ክትከውን ባ ንስኻስ ከምዚ ክትከውን ዋላ ያዕቆብ ከማን ኢሎምሽ ዋ ኣታ ወደይ እንታይ ደኣ ኮንካ? ኣነ ናዴኻን ክንደፋእ ኢልካ ተደፊኡ ወላ እምበር ኣብቲ ዘመን እቲ ኣሕዋተይ ግብፂ ማለት ናይ ዓለም መራሒ ናይ ኣሜሪካ ማለት እዩ። ነዚ ኩሉ ዓለም ተመሓድር ሲያና እዩ ፕራይም ሚኒስተር ገይርዎ እግዚኣብሔር። ኣሜን ዶ ኣሕዋተይ? ዋይ መንፈስ ቅዱስ ምስኡ ስለ ደሎ ኮነ እንዲ እግዚኣብሔር እንታይ ድብለና ደሎ? ምስ መንፈስ ቅዱስ ዮሴፍ ተዛሪቡ ድዩ? ብሒም ኢሉ ድዩ? ኣብዚ ቤት ማእሰርቲ ዝኣቱ ክንደይ ግዜ ማእት ማእሰርቲ ካብቲ ሰሪቕካ ብሎ ካብቲ ኣይገበረ ስቕ ኢሉ። ምክንያቱ እግዚኣብሔር ምሳኻ ተልዩ ዋላ ሓንቲ ከም ዘይትኾን ትፈልጥ ኢኻ። ኣሜን ዶ ኣሕዋተይ? ሶ እንታይ እንታይ እዩ ድብለና ደሎ? እንታይ ከ ይኽልክለና? ደይምፍላጥ፣ ደይምቕባል፣ ንኡ ሰረንደር ናይ ምግባር፣ ደይምትሕብባር ምስኡ ማለት እዩ። ካልእ ኸ ልቢ፣ እዚ ግብረ ስጋ፣ ግብሪ ስጋ ንብሎ፣ እዚ ቂም፣ ኩራ፣ ናይ ስጋ ሓሳባት ማለት እዩ። ኩሉ ድፅኢነ እዩ። ምሳና እኮ ኣሎ፣ ግን ኣይንቀሳቐስን። ተራደና ኣሕዋተይ? ምሳና እኮ ኣሎ፣ ምሳና ኣሎ፣ ግን ኣይንቀሳቐስን። እንታይ ዳ? ምክንያቱ ኣሕዋተይ፣ ኣነ ብቐዳማይ ነጊረኩም እየ። ሰይጣን ኣነ ብቐዳማይ ከማን ዝፈተነ ብጣዕሚ ዝገረመንስ ኢንቫይሮንመንት ድቕይር። ቬሪ ሲስተማቲክ እዩ። ኣምላኽ ኣብ ኢንቫይሮንመንት ይነብር፣ ኣብ ጽቡቕ ኢንቫይሮንመንት፣ ኣብ ሰናይ ድኾነ፣ ፍቕሪ ድኾነ፣ ሓጎስ ድኾነ፣ ሰላም ድኾነ፣ ኣይኮነን ፔሽንት ድኾነ፣ ኣብ ከምኡ ኢንቫይሮንመንት ይነብር። ሰይጣን እንታይ ድገብር? ገለ መጠዊቓ ከለኻ ነፍሲ ወከፍ ሰብ ጥውቐልካ፣ ጥዋቕ ምስ ኣበለካ ናይ ፓስት ድዩ ናይ ፊውቸር በጫ እብለካ ማለት እዩ። ድርግም ኢሉ ኣቱ ብደሎ ኣፅዋር ጸላይ ልበሱ ትፈልጥዋ ዲኹም? ብዘሎ ኣፅዋር ጸላይ፣ ብዘሎ ኣፅዋር ኣምላኽ ልበሱ። ናይ ኣፅዋር ጸላይ ኮዳ ነፍርስ እንታይ ቀዳመይቲ እንታይ እያ? ትሩዝ ሕሱ ምስ ኣበልካ ድርግም ኢሉ ኣቱ። ካልኣይቲ እንታይ እያ? ራይቸስነስ። ካብ ቅድስና ምስ ወፃኻ ድርግም ኢሉ ኣቱ። ሳልሰይቲ እንታይ እያ? ፌዝፉልነስ። እምነትካ ኣጉድል ምስ ኣበልካ ዋላ ናሓውካ እሰ ዶር ድርግም ኢሉ ኣቱ። ሰላምከ? ሰላም፣ ናይ ሰላም ጫማ ክሳይ ግበረሉ ምሽ ፒስ ተደብልካ ሰላም ተወፂኻ ድርግም ኢሉ ኣቱ። ትጭቅጭቅ ሰብኣይን ሰበይትን ሰላም ክፀንሕካ ገለ ዋ ስኹ እኮ ሰላም ሰልካ ድርግም ኢሉ ኣቱ። ቋንቋ ልውጥ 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 ልክዕ ድዩ? ኣነ ብህይወተይ ድረኣ ኮይኑ ነግረኩም። ሕጂ እንታይ ማለት እዩ? እቲ ኣፅዋር ናይ ኣምላኽ ክንለብሶ ናይ ግድን ማለት እዩ። ካልእ ኸ ሄልሜት ድበሎ ማለት ናይ ርእሲ ኣተሓሳስባና ኸ እንታይ ክንገብሮ ኣለና? ቆፃፀሮ። ድርግም ኔጌቲቭ ተኣትዩ። That's why ጳውሎስ ተዛረቦ እንታይ? በዚ ሕሰቡ፣ ብሰናይ ዘበለ፣ ብፅቡቕ ዘበለ፣ ብደግነት ዘለዎ ዘበለ። እንታይ ካብኡ ውፅእ ምስ በልካ ድርግም። ሕሜት ጌርካ ኸ ድርግም ኢሉ ኣቱ። ካልእ ኸ ቃል ኣምላኽ። ቃል ኣምላኽ ከዓ፣ ቃል ኣምላኽ ተሰይርናዮ ኸ ድርግም ኢሉ ኣቱ። መወዳእታ ሻብዓይ ብዙሕ ሰብ ደይዛረበላ ጸሎት። ደይንጽሊ እንታይ ኣለኻ? ድርግምግም ኢሉ ኣቱ። ጸሎት ደይጽሊ ሰብ ካብዚ ናብዚ ጌት እዩ። ማዕጾ ጥራይ ኣይኮነን፣ ካብዚ ናብዚ። He doesn't have to knock. He just come visit you uninvited. ሆሊ ስፒሪት ኣብለኩም ኣሎ ኣሕዋተይ። ሆሊ ስፒሪት ስለ ዝከላኸለልና ተደይ ኮይኑ ኦፕን ዶር ብዙሕ እዩ። በቃ ማለት ትዛረብ፣ ዛትስ ዋይ ካብ ኣፍ መጽሓፍ ቅዱስ ሪኢኹም ኣለኹም፣ ኩሉ ሚስጥር እዩ። በቃ ተንቢብካ ዋላ ሓንቲ ርዳእካ የለን። ኣብኡ ምስ ኣተኻ ኢኻ እዚ ኩሉ ትፈልጦ ማለት እዩ። ዛትስ ዋይ ካብ ኣፍኩም ሕማቕ ነገር ኣይውፃእ፣ በዚ ቅዱስ ዝወፆ ሕማቕ ነገር ኣይውፃእ። ንምንታይ ድዩ? ሕማቕ ክተውፅኦ ከለኻ ድርግም። He has license. ዛትስ ዋይ ኣነ ሕጂ ሃርድ ወይ ተማሂረ እያ። ናይ ሓበሻ ከዓ ድላይና ክንዛረብ ንኽእል ኢና። መንፈስ ቅዱስ ሎምስ ምስትንፋስ ስኢና። ከመይ ሓይሽ? ኣጆኻ፣ ክግዘካ እየ። ንባረኽ ደና ኣሕዋተይ? ሶ ንመንፈስ ቅዱስ ኣይነጉህዮ። ክሕልወና፣ ክሓዘለና፣ ከጸናንዓና እያ ንብል። ምኽንያቱ ካብ ኣምላኽ ምዃንና ብዘላ ዓለም በቲ እኩይ ትሕዝቲ ተታሒዛ ምህላዋ ንፈልጥ ኢና። እኩም ኣለኹ። እዚ ዓለም እዚ ናህና ኣይኮነን። እኩይ መሊእዎ ዘሎ። Believe it or not። ኣብዚኣ መንፈስ ቅዱስ ተልዩ፣ ኣብቲ ሓደ ኻ ክስተ። ከምዚ በቃ ዳርክ፣ ከምዚ ግሬ ኤርያ ንብሎ ኣብ ስኩል ኮልና፣ ግሬ ኤርያ በቃ ኣብዚ ኣሎ፣ ኣብዚ ኣሎ። የሱስ ክርስቶስ ወዲ ኣምላኽ ጎይታ እዩ ምስ በልካ፣ ጎይታ ኣብሎ በቃ። የሱስ ጎይታ እዩ። ዛትስ ዋይ ኣብ ድኸርኩሞ የሱስ ጎይታ ኢልኩም ኣውጁ። የሱስ ኣሎ። እቲ ካልእ ኸ፣ ዋላ ጎይታ ኣይትበል፣ ነቲ ድፈትዎ ተጌርካሉ መጺኡ ክዓልብ እዩ። ከመይ እንዳበለ? ዕሰሌ እንዳበለ። ሓቂ ድዩ? ዕሰሌ። ኣነ ዓሻ ድየ እንዳበለ ኣብ ትርዋ ዲኹም? ዕሰሌ እንዳበለ እዩ ድመጽእ። This is serious። ክንደየናይ ኦርጋናይዝድ ምዃን፣ ክንደየናይ ሲሪየስ ምዃኖም ክነግረኩም ኣይክእልን እየ። ዛትስ ዋይ ነገርና ተታሒዙ፣ ኩነታትና ተታሒዙ፣ ኣምላኽ ንብል፣ ኣምላኽ ወዲእዎ እዩ። ወዱ ኣብቲ መስቀል ተወዲኡ፣ ዘይተወደአ ነገር የለን። እንታይ ደኣ? ንሕና ንኸፍቶ ማዕጾ ብዙሕ። ዛትስ ዋይ ብዘሎ ኣጽዋር ኣምላኽ ልበሱ ክብል ከሎ፣ ኣብቲኣ ውፅእ ተልካ ድርግም፣ ተሓሲኻ ድርግም፣ ኢምፒዩር ተኾንካ፣ እከይ ተጌርካ፣ ወይ ከዓ ካብ ንጽህና ተወፂእካ ድርግም፣ ካብ ሰላም ተወፂእካ ድርግም። This is simple። በቃ፣ እዚ ከም ንፋስ እዮም፣ ከም ንፋስ፣ ከም ንፋስ። ዛትስ ዋይ ኣምላኽ ስለ ዝከላኸልና፣ ኩሉ ኣብኡ ስለ ዘሎ ግን እንታይ እዩ? ቀዳማይ ሰማይ ድዩ፣ ካልኣይ ሰማይ ድዩ፣ ሳልሳይ ድዩ፣ ኩሉ ሄቨን ምስኡ ስለ ዘሎ ግን ይከላኸለና ማለት እዩ። ሶ ኣሕዋተይ፣ እዚ ኩሉ ድበልና እንታይ እዩ? ኣብዚ ዘመን እዚ ንሕና ንየሱስ ተኪእና ንመላለስ ሰባት ኢና። ንጴጥሮስ ተኪእና ንመላለስ ሰባት ኢና። ንጳውሎስ፣ እዞም ኩሎም ብምንታይ እዮም ሓሊፎም? መንፈስ ቅዱስ ድመልኦም ሰባት። ኣይኮነን ድዩ? መንፈስ ቅዱስ ድመልኦም ሰባት። ክሳብ ኣብዚ ስለ ድመልኡ ንኣምላኽ ወኪሎም ከማን ይዛረቡ። ካልእ በዓል ካትሪን ኩልማን ሕጂ ካብዞም ድነበሩ ተሪኢኻዮም፣ "Don't grieve my Holy Spirit" ትብሎ። ሪኢኹም ምሽ? ድኸፈትኩማ ካትሪን ኩልማስ ከመይ በቃ? መንፈስ ቅዱስ፣ "He is my friend።" ኣይኮነን ድዩ? ኣይተኹርለይ ትብለካ። ዋላ ሓንቲ። ዋላ ብኪችን እንዳሓለፈት ትዝክሩ ሪኢኹም ትኾንኩም፣ ኣብ ገለ ኪችን ሲ ሓቢኦም እዮም እንዳኣትዋ ነይሮም፣ ኣብ ገለ ሆቴላት። ብድሕሪት እንዳኣትወት ሲ እቶም ኩክ ዱብ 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 ይብሉ። ሲሪየስ እኮ። ክሳዕ ሽዑ፣ ክሳዕ ክንድዚ ድሕሪኡ ኣይተራእየን። ዋይ? ሰብ እያ። ግን the cost is እንታይ እዩ? Too much። ዋተይ፣ the cost is too much። That's why እዚ ንመዋእል ድኾን ነገር ይነግረኩም ደሎ። The cost is too much። ኣነ ባዕለይ ክንደይ ግዜ እንታይ እዩ ድበልኩሉ ኣሎ። ኣሕዋተይ፣ መወዳእታ ግን ክሪኦ ከለኹ እንታይ መጺለይ? ኣብ ዓለም ፔን እዩ፣ ኣብ ዓለም ቃንዛ እዩ፣ ኣብዚ ቃንዛ እዩ። ኣይኮነን ድዩ? ምስ ኣምላኽ ክኾን ከለኹ ግን በጥ ኢለ ሓድር። ልክዕ ዶ ኣሜን? ኣሕዋተይ፣ በጥ። UN ኣይፈርህ፣ ባይደን ኣይፈርህ፣ ገለ ኣይፈርህ፣ ኩሉ ኣብ ቅድሚኡ ጻንጸ እዩ። Nothing, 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 nothing። ንኣምላኽ ምስ ኮራዕኩ፣ ወይለይ፣ ክንዲ ዝዓብየ ድኻ? ቅድሽና ደኣ፣ ዋላ ይሳቐይ ምሳኻ፣ ኣሜን ዶ? ምስ ዶ ሰላም ሓፍተይ? ኣይኮነን ድዩ? ምስ ዶ? ምስ ዶ ኣሕዋተይ? ንሳቐይ ምስኡ ይሕሸና። ኣይኮነን ድዩ? ሓደ እንታይ ኢልዎስ፣ "ሰይጣን ከሚያቆላምጠኝ ኢየሱሴ በእግሩ ይርገጠኝ" ኢልካ። ክተቐጽዓና ንባዕልና እዩ። ልክዕ ድዩ ኣሕዋተይ? ሶ እንታይ እየ ድብል ዘለኹ ኣሕዋተይ? ብብዙሕ ንሓልፍ ዶ? እወ። ብዙሕ ሽግራት በበይኑ ዶ ኣለና? ግን መንፈስ ቅዱስ ምሳኻ ተልዩ ኣሕዋተይ፣ ኣነ እዞም ዓለማውያን ብጣዕሚ እዮም ደሕዝኑኒ። ዳርኣኹም ምስ ቁርኩስ፣ ኣነስ ድኾነ ይኹን በቃ ይጥመይ ይሕመም የሱስ ኣለኒ። የሱስ ኣለኒ ኣይኮነን ድዩ? እቲኦም ግን እንታይ እዮም ክኾኑ? እንታይ ክኾን? ሎሚ ኸ እንታይ ዓይነት ኮቪድ ይመጸና? እንታይ ዓይነት ሕማም እዩ ክመጸና? ሎሚ እንታይ ድኾን? ከምዚ ክኾን? ራሻ ዶ ክስታይ ኮይና? The new world order መጸ? ኣይድቅሱን እዮም። ንሕና ግን ኣነ ክሳዕ ደንበርካ ንኽነብር እየ፣ ክሳዕ ደንበርካ ንኻ፣ ክሳዕ ድሃብካ ንጸጋኻ እንታይ ናብ ቅድሚት ምሳኻ ከይደ ኢለ ክሳዕ ይገብር። ሶ ኣሕዋተይ እንታይ እንብል ኣለኹ? እግዚኣብሔር ኣዝዩ ይባርኩም። እንታይ ኢና ክንገብር? ብመንፈስ ንመላእ። ካልእ ሚስጥር የብላን ኣሕዋተይ። ኣብ ኤፌሶን 5:17፣ 18 ኣንብብዋን ካልእ ኣይትሓዙ። ኩሉ ግዜ ክንወጽእ ኮና ብመንፈስ ንመላእ። ሎሚ ንመላእ፣ ጽባሕ ንመላእ፣ ጽባሕ ሓድሽ ጸጋ። ሎሚ ጥራይ ኣይኮነን። ጽባሕ ከምዛ ናይ ጋዝ ስቴሽን ኣይኮነን። ጽባሕ ሎሚ ንመላእ፣ ጽባሕ ካ ንመላእ፣ ጽባሕ ሓድሽ ጸጋ። ሎሚ ድሕሪ ጽባሕ ከ ሓድሽ ጸጋ፣ ጽባሕ ከ ሓድሽ ሓዊ፣ ድሕሪ ጽባሕ ከ ሓድሽ ቅብኣት። ኩሉ ግዜ ሓደ እንታይ ብል ነይሩስ፣ እዚኣ ወዲአ ክስቲ ክንውድእ ኢና። ነቲ ጸጋ ምልማንሲ ጸጋ ሃበኒ ኢለዮ። ናይ ብሓቂ ኣነ ከምኡ እየ ድብሎ በቃ። ሆሊ ስፒሪት ከምኡ ይብሎ። They don't ask ይድኒ። We don't ask። ኣይኮነን ድዩ? ዋላ ሓንቲ ሙሉእ መዓልቲ ንሓቶስ ሓንቲ ግዜ ወይ ክልተ ግዜ ኢና ኩሉ ብኣና ንገብሮ። ሕጂ ሓደ እንታይ ብነይሩስ ጸጋ ሃበኒ ክብልሲ ጸጋ ሃበኒ ኢልዎ። ከመይ ሰልሃ ኮይና ማለት ነቲ ጸጋ ክልምስ ከማን ንኾርዓሉ። ብለቀ ንቁሱ ከመይ ድብላ ጸጋ ጸጋ ክብል ከሎ ሃነ ዝሃብኩ በቃ ይሃበኒ ላይቭ። መብዛሕትኡ ግዜ እንታይ ኢና ንገብር? ስለ ደኽመና ድዩ ስለ ድስልችወና ጸጋ። ካብ ሕጂ ግን ጸጋ ለመንቲ ኢና ምሽ ተሲእና ክንጽሊ ኢና። ሃሌሉያ። ሼሬ ባባ ባባ ሰላላባ ሰላላባ ሕጽር ኣቢልና ክንጽሊ ኢና እሞ እግዚኣብሔር ክባርኸና። እዚ ኣሕዋተይ ንኩሉ ግዜ እግዚኣብሔር ድብለና ደሎ ንኩሉ ግዜ ኣብ ሓፍናን ኣብ ኮፍናን ኣብ ኩሉ ድሕግዘና መን እዩ? መንፈስ ቅዱስ። እግዚኣብሔር ኣምላኽ ከምኡ ድብለና ነው። መንፈስ ቅዱስ ንተኣዘዝ ኣሕዋተይ፣ ንመንፈስ ቅዱስ ንተኣዘዝ። ኣይኮነ እንዲ ኣሕዋተይ ጸልዩ ክንበሃል ኮልና ዓይንና ዓሚትና ቤትኤል ገለገለ ጎይታ ድረማኸረኒ ዓይንና ዓሚትና ንጸሊ። ጸልዩ ክንበሃል ኮልና ኣብዚ ከጸልየና ከሎ ነዚ ሰብ ኣይንጸበዩ። ዓሚትና ዓሚትና ሰማያዊ ኣምላኽና ኮኔክት ንኹን። ኣይኮነ እንዲ ወርሺፕ ግበሩ ክበሃል ከሎ ከዓ ተስኡ ባ ከምዚ ባ ደይኮነስ ትስኢና ነዚ ዓበ ኣምላኽ ክንዝምረሉ እግዚኣብሔር የደሊ ኣሎ። ደም የሱስ ክንወስድ ኮልና ነዚ ዕርቃኑ ኣብ ዕርቃኑ ተሰቕለና ክርስቶስ ወዲ ኣምላኽ ኣብ ቀራንዮ እንታይ ክንገብረና ትስኢና ክነኽብሮ ኣለና ኣሕዋተይ። ቃል ኣምላኽ ክንበብ ክስበክ ከሎ ከዓ ማንም ይስበክ ማንም ኣሜን ክንብል ኣለና ኣሕዋተይ። I receive it ክንቅበሎ ኣለና ኣሕዋተይ። ከምኡ ይድብለና ደሎ በቃ መንፈስ ቅዱስ ድንቀሳቐሰሉ ቸርች እግዚኣብሔር ክገብሮ ይደሊ ደሎ። ንሕና ኣብዚ ብዙሕ በፂሕና ኣለና ኣሕዋተይ። ኣይኮነን ካብዚ ዝበለፀ ግን እንታይ ክንገብርና ክንተግህ ደለና ኣሎ ኣሕዋት። በቃ ጸልዩ ከይተባህልና ክንጽሊ፣ ወርሺፕ ግበሩ ተስኡ ከይተባህልና ክንትስእ፣ ደም የሱስ ክበሃል ከሎ ደው ኢልና ንየሱስ ክነኽብሮ ኣሕዋተይ። ከምኡ ይድብለና ደሎ ኣኽብሩኒ። ንእግዚኣብሔር እስከ ከኽብረካ ይበልዎ እስከ ኣሕዋተይ። ክሳብ ሕጂ ኣኽበርኩኻን እስከ ከኽብረካ ይበልዎ ኣሕዋተይ። ብለኩም ኣለኹ። ካብዚ ካልእ ኣይብለናን እዩ። ቃል ኣምላኽ ወይ መንፈስ ቅዱስ ካልእ ስብከት የለን። ኩሉ በቃ ንቃል ኣምላኽ ተኸቢርካ ንመንፈስ ቅዱስ ተኸቢርካ ኣብ ኩሉ ኢና ንበጽሕ። እስከ ሎሚ እግዚኣብሔር ይቕረ በለለይ ይበሎ። በቃ ንጎይታ የሱስ ልኢካለይ፣ ንጎይታ መንፈስ ቅዱስ ልኢካለይ። ሕጂ ኸዓ ንጎይታ የሱስ ኣኽቢርዮ ኸይዱ ሕጂ ኸዓ መንፈስ ቅዱስ መጺኡ ንመንፈስ ቅዱስ ኣየኽበርክዎን ከም ድግባእ ኣይተኣዘዝክዎን። ሃሌሉያ። ኣይሓተትክዎን፣ ኣማኸረኒ ኣበልክዎን። ሃሌሉያ። ሎሚ እግዚኣብሔር ክሕግዘና ክንጸሊ ኢና። 1 minute 2 minutes ክንገብርና። ሃሌሉያ። ምኽንያቱ እዚ ናይ ህይወት ጉዳይ ኣሕዋተይ እብለኩም ኣለኹ። ኩሉ ነገር ድላይና ንስበኽ ካብ ቃል ኣምላኽን ካብ መንፈስ ቅዱስ እንድሓልፍ የለን። ቃል ኣምላኽ ፈሊጥና መንፈስ ቅዱስ ተደይብልና እቲ ድመሃረ እቲ ድጸሓፎስ እዩ። እቲ መምህር ባዕሉ ከረዳእና ተደይክእል ቃል ጥራይና ሒዝና ንተርፍ። ሎሚ እስከ እግዚኣብሔር ከም ድርከብ ክሳብ ሕጂ ኣይተኣዘዝኩኻን። ብብዙሕ መዳያት ኣብ ሓዳረይ፣ ኣብ ስርሐይ፣ ኣብ ኣገልግሎተይ ካብ ሎሚ ግን ምሳኻ ሓድሽ ህይወት ቀደም ንገብሮ ነበርና ኣሕዋተይ። ከምኡ እዩ ድብለን ደሎ። ቀደም ሪኮን ቀደም ድነበረና ህይወት ይመለስ። ገሌና ቀደም ሓዊ ሓዊ ንጨኑ ነበርና፣ ሕጂ ዝሓላና ሎሚ እቲ ሓዊ ቀጻጸል ብስም የሱስ። የስ ኣሕዋተይ ከምኡ እዩ ድብለና ደሎ። ራባ ሻዳባስ ያላራባስ ተሓወርቲ ግንደድ ኣይጥፋእ ከዓ ከምኡ እዩ ድብለና ደሎ። እዚኦም ኮሚኒኬት ጌርና ደይንፈልጥ ከዓ ንኣምላኽ ቁሩብ እየ ድብለና ደሎ። Holy Spirit is very good God. He is gracious God. ምሳይ ዕልሉ ክትወፁ በብመዓልቲ ክትኣትዉ ምሳይ ክትወፁ ምሳይ ድብለና ደሎ። እዚ ድመፅእ ደሎ ዘመን ምስ መንፈስ ቅዱስ ኮይና ተደይ ኮይና ምስ ማንም ንኽእሎ ነገር የለን። ጎይታ ናባኻ ንበካ ኣለና። ጎይታ ናባኻ ንበካ ኣለና። ኣነ ብኣኻ ብደይ ብኣኻ ዋላ ሓንቲ ክገብር ኣይክእልኒ። እስኻ ጥራይ ኢኻ ትገብሮ። ብመንፈስካ መልኣኒ። ዋው ሃሌሉያ። ራባሻ ላላቦስ ንመንፈሰይ ኣብ ውሽጥኹም ከሕድሮ ብትእዛዘይ ከዓ ከመላልሰኩም ፍርደይ ከሕልወኩም ክገብረኩም ኢልካ እሞ ጎይታ እዚ መንፈስ ሕጂ እተው በኢየሱስም። መንፈስ ቅዱስ መንፈስ መንፈስ ድብል መንፈስ ከዓ ኣብ መንፈስና ኮይኑ እግዚኣብሔር ድሎይኒ ይበል በኢየሱስም። መንፈስ ቅዱስ ንጽልይ ኣለና። ጎይታ ኢየሱስ ንጽልይ ኣለና። ከም ክሳብ ሕጂ ከምቲ ድበልካና ኣይተመላለስናን። ሎሚ ግን ከምቲ ድበልካና ክንመላለስ ሓግዘና። መንፈስ ቅዱስ ክትምህረና፣ ክትሕት ክተብለና፣ ካብ ሓጢኣትና ክተንጽሓና፣ ኩሉ ህይወትና ንኣኻ ነረክበካ ኣለና። We are surrendering, Daddy. We are surrendering, Papa. Father God, we are surrendering to you. We are surrendering to you. ንኣኻ ሰሚት ንገብር ኣለና። ብባዕልና ንጓዓዞ ጉዕዞ ዜሮ እዩ። እስኻ ደይብሉ ቸርች ዜሮ እዩ። እዚ ቸርችና ብኣኻ ክመልእ፣ ልብና ብኣኻ ክመልእ መንፈስ ቅዱስ ምልኣዮ ንብላና። ሕጂ ጥራይ ደይኮነስ ኩሉ ግዜ እዚ ክንሓስቦ መዋእልና ህይወትና ኣሕዋተይ ከምኡ እዩ ድብሎ ደሎ። ኣብ ቃላይ ኣይትፈለዩ፣ ካብ መንፈስ ኣይትፈለዩ። እዚ ነፍሲ ወከፍ ሰንበት መዓልቲ ንጽልዮ ወይ ከዓ ንሰብኮ ካብዚ ኣይወፅን እዩ። ካብ መንፈስ ቅዱስን ካብ ቃሉን ኣይወፅን። በቃ ነቲ ቃለይ ኣንብብዎ፣ ጸልይዎ፣ ምስ ወደይ መራኸቢ ይብለካ ኣሎ። ኣሕዋተይ እግዚኣብሔር ዓብዪ ኣምላኽ እዩ። ተጻዊርና ደሎ እግዚኣብሔር ዓብዪ እዩ። ዓብዪ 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 ካብዚ ንብሎ ንላዕሊ። ሎሚ ናይ ኤንካውንተር ደይ ይኹን ኣሕዋተይ። ምስቲ መንፈስ ቅዱስ ምስቲ ምሳና ክነብር ንዘለኣለም ተዋህበና። ኣሕዋተይ እግዚኣብሔር ኣምላኽን ወልድን ድሓብር መን እዩ? መን እዩ? መንፈስ ቅዱስ እዩ። ምሳና ክንሓብር ዝገብር መን እዩ? መንፈስ ቅዱስ እዩ። ነንሕድና ክንሓብር ዝገብረና መን እዩ? መንፈስ ቅዱስ እዩ። ሃሌሉያ። That's why እዚ መንፈስ እዚ ጸጋ ጎይታና የሱስ ክርስቶስን ፍቕሪ ኣምላኽን ሕብረት መንፈስ ቅዱስን ምሳኻትኩም ይኹን ድበሎ ሕብረት ደግብረና እሱ እዩ። በቃ እስከ one more minute ሕብረት ምሳኻ ክንገብር፣ ምስ ኣቦ ምስ ወዲ ምስ ክንገብር፣ ነንሕድና ክንገብር መንፈስ ቅዱስ ምልኣና በሎ። መንፈስ ይሙላባችሁ፣ መንፈስ ይሙላባችሁ፣ መንፈስ ይሙላኣና። ጎይታ መንፈስ ይሙላኣና። ብመንፈስ ክንመላለስ ሓገዘና። ጎይታ ከም ድመጻናይ ኣይንኺድ፣ ካብ ድሕሪ እዚ ንመዋእልና እዛ ስብከት እዚኣ ከም ስብከት ከይትሓልፍ ጸለና። ጎይታ ብሓፍን ብኾፍን ብድኾነ ብዛሕልን ብሙቐትን ኩሉ ግዜ ክንደለየካ። ሃሌሉያ። ጎይታ ከምኡ እዩ ድብለና ደሎ። ሃሌሉያ። ማንም ካብ ማንም በሊጹ ኣይኮነን። ኣብ ሓፍን ኣብ ኮፍን ግን ምሳና ክነብር ደልዩ ኣሎ። ኣብ ማንጎና ክነብር ደልዩ ኣሎ። እግዚኣብሔር ድለኣኾ መንፈስ ቅዱስ ሃሌሉያ ምሳና ኣሎ። የሱስ ድለኣኾ መንፈስ ቅዱስ ምሳና ኣሎ። እስኪ ጎይታ ነመስግነካ ኣለና። ህዝብኻ ስለ ትንክፍ ደለኻ ተመስገን። I wish more time ተዝህልወና፣ ሎሚ ግን more time ስለ ዘይብልና ግን ክንውድእ ኢና። እስከ one more minute ኣመስግንዎ። Thank you Holy Spirit፣ ተቆጻጸረኒ በልዎ ኣሕዋተይ። መልክዕና ሃሌሉያ እሱ እዩ፣ ክብርና እሱ እዩ፣ መልክዕና እሱ እዩ፣ ህይወትና እሱ እዩ፣ ኩሉ ነገር እሱ እዩ። በቃ ሞተረና እሱ እዩ፣ ደልዕለና ደተንስኣና እሱ እዩ። ሓፍ ክንብል ኮፍ ክንብል ክንርኢ ኣሕዋተይ እሱ እዩ። በቃ ኩሉ ነገር ተሰበኽና እሱ፣ ኩሉ ነገር እሱ እዩ ኣሕዋተይ ድገብሮ። ሚኒስተር ድገብረና ዘሎ እሱ እዩ። ሚኒስተር ሃሌሉያ። Holy Spirit, we love you so much. We respect you ኣቦ፣ we respect you። ሃሌሉያ፣ ሃሌሉያ። We respect you። ክሳዕ ሕጂ ከም ድግባእ ኣይተመላለስናን። ሎሚ ግን እግዚኣብሔር ኣምላኽ እቲ መንፈስ ስለ ድሃብካና ቃልካ ንገብረሉ፣ ቃልካ እግዚኣብሔር ኣብ ተግባር ነውዕለሉ፣ ንኣኻ ነኽብረሉ። እግዚኣብሔር ኣምላኽ እስኻ ሚኒስተር ክትገብረና ከለኻ እግዚኣብሔር ኣምላኽ ሕጂ እውን ክነመስግነካ ነፍሲ ወከፍ መዓልቲ ብመንፈስ ደኺደና መንፈስ ቅዱስ ኣባና በዝሐ። ብስም የሱስ ጸጋ በዝሐ። ብስም የሱስ ቅብኣት በዝሐ። ብስም የሱስ መንፈስ በዝሐ። ብስም የሱስ ሓው መንፈስ ቅዱስ በዝሐ። ብስም የሱስ ክብሪ በዝሐ። ክብሪ ይኹን በኢየሱስ ስም። ክብሪ ይኹን እግዚኣብሔር። ክብሪ ኣብ ስለ ደፍሰስካ ተመስገን። ነፍሲ ወከፍ ሓወይን ሓፍተይን ኣብዚ እግዚኣብሔር ካብዚ ሕጂ ጀሚሩ ምሳኻ ዝነበሮ ሪሌሽንሽፕ ደቋረጸ ሎሚ ክራኸብ፣ ሎሚ ደይነበሮ ከዓ ሎሚ ሓድሽ ክዝምር፣ ናብቲ ሓድሽ ናብቲ ድሓሰብካሉ ናብ ፍቓድካ እግዚኣብሔር ኣምላኽ ክጽጋዕ ስለ ዝኾነ ተመስገን። ጎይታ ባርኸካ ኣለኹ። ጎይታ ባርኸካ ኣለኹ። ልዕል የብለካ ኣለኹ። ጎይታ እስኻ ክብር፣ እስካ ኣኽብርዎ፣ ኣኽብርዎ። እግዚኣብሔር ነኽብረካ ኣለና፣ ነኽብረካ ኣለና። ሃሌሉያ፣ ሃሌሉያ። ጎይታ ሃሌሉያ። ክባርኸኩም እየ። እግዚኣብሔር ይባርኽኩም። እግዚኣብሔር ይሓልኩም። እግዚኣብሔር ገጹ የብርሃልኩም። እግዚኣብሔር ኣብ ምሳኻትኩም ይኹን። እግዚኣብሔር ኣምላኽ ቃሉ ይግለጸልኩም። ጸጋ ጎይታና የሱስ ክርስቶስ፣ ፍቕሪ ኣምላኽን ሕብረት መንፈስ ቅዱስን ምስ ኩላትኩም ይኹን። ብሰላም ውጹ፣ ብሰላም ተሰነዩ። ፍቕሪ ኣምላኽ ይብዝሓልኩም። ደረት ዘይብሉ ስልጣን መንግስቱ ኣምላኸይ ዓብዪ ዓብዪ ንበይኑ። ደረት ዘይብሉ ስልጣን መንግስቱ ኣምላኸይ ዓብዪ።